ኮነ። ቃል ስዲ ትብል ዳሕራይ ክንሪኣ ኢና። ካብ ስዲ ሕልፍ ዝበለ ሓሳብ ኣለዋ። መገዲ ምጥፋእ፣ ካብ መገድኻ ምውፃእ ዝብል ሓሳብ ኣለዋ። ካብኡ ሓሊፉ ከዓ ክዳን ዘይብልካ ምዃን፣ ዕርቃንካ ምውፃእ፣ ጥራሕካ ምዃን ዝብል ሓሳብ እውን ኣለዋ። ስለዚ እግዚኣብሔርን ናይ እግዚኣብሔር መጎስ፣ ናይ እግዚኣብሔር ጸጋ ዘይብልካ በይንኻ ጥራሕካ ዕሩቕ ምዃን ዝብል ሓሳብ ኣለዎ። ማለት እቲ ራእይ እንታይ ከም ዝኾነ እኳ ገና ሓደ እቲ መገድኻ እንታይ ከም ዝኾነ ንጹር ኮይኑ ይረኣየካ እዩ። ናበይ ትኸይድ ከም ዘለኻ፣ መወዳእታኻ እንታይ ከም ዝኾነ፣ ኣብ ገጽ ምድሪ እንታይ ክትገብር ከም ተፈጠርካ፣ ንምንታይ እውን ትነብር ከም ዘለኻ ንጹር ኮይኑ ይረኣየካ እዩ። እታ ቃል ተስምዖ ግና ካብኡ ሕልፍ ዝበለ ተወሳኺ እውን ብጸግኡ ብመጎሱ የልብሰካ እዩ። ንሕና ስለ ዝኾንና ኣይኮነን እግዚኣብሔር ዘሰንየና። ራእይ ክህልወና ከሎ፣ ብፍላይ ከዓ እቲ ራእይ ንሱ እታ ኣነ ሕጂ ሂበያ ዘለኹ ኣርእስቲ ሰማያዊ ራእይ ኢለያ ኣለኹ። ሰማያዊ ዝኾነ ራእይ ክህልወና ነቲ ሓሳብ ሒዝናዮ ክንከይድ ካብዚኣ መበገሲ ገርና ወሲድናያ ስለ ዘለና፣ እዛ ምስላ እዚኣ ካብተን ንጉስ ሰሎሞን እተዛረበን ምስላ፣ ደሓር ኣብ ግዜ ንጉስ ህዝቅያስ እቶም ሰብ ንጉስ ህዝቅያስ ንጉስ ይሁዳ ዝኣከብወን ኣብ ምሳሌ 25 ቁጽሪ 1 ክሳዕ 29 ቁጽሪ 27 ዘለዉ ምስላታት እየን። ነዚኣተን ክጅምረልና ከሎ ኣብ ምሳሌ 25 ቁጽሪ 1፣ እዘን ምስላታት እዚኤን ድማ ናይ ሰሎሞን እየን። ናይ ህዝቅያስ ንጉስ ይሁዳ ኣብኡ ቅርብ ኢልና ክንርኢ ከለና፣ እታ ቃል ናብ ምእካብ ኣብኡ ተተርጒማ ዘላ ዓታቅ ትብል እያ። እታ ቃል እብራይስጢ፣ ኣብ ካልእ ብራና ኣብ ዝተፈላለየ ጽሑፋት ጸኒሑስ ኣብ ሓደ ጽሑፍ ከም ዝጠርነፍዎ ይዛረብ እምበር ከይተጻሓፈ ዝጸንሐ፣ ሽዑ ንሳቶም ንሰባት ተወኪሶም ዝጸሓፍዎ ከም ዝኾነ ኣይኮነን ዘርኢ ማለት እዩ። ንምንታይ እየ ዝብል ዘለኹ? ኣብ መንጎ ንጉስ ህዝቅያስን ኣብ መንጎ ንጉስ ሰሎሞንን ዘሎ ዘመን እንተ ደኣ ፈሊጥኩሞ፣ ንኽንድዚ ዝኣክል ከይተጻሓፈ እንተጸኒሑስ፣ ንምዃኑ ኸ ሰሎሞን ዶ ተዛሪቡ እግዚኣብሔር ኣምላኽ መስገን። ነቲ ሓሳቡ ሒዝናዮ ክንከይድ፣ እቲ ራእይ ተተርጒሙ ዘሎ ቃል ኣብዚ ሓዞን ይብል እቲ ቃል እብራይስጢ። መለኮታዊ መገዲ ዝረኣይ ራእይ። መለኮታዊ መገዲ ክብል ከለኹ ካብ ተፈጥሮ ሰብ ወጻኢ ብዝኾነ መገዲ፣ ማለት ሰብ በሊሕ ስለ ዝኾነ ብኣእምሮኡ ዝሪኦ ኣይኮነን። እቲ ኣብዚ ዝዛረበሉ ዘሎ ሓሳብ ልክዕ ከምዚ ሕልሚ እዩ። ግን ነቒሕኻ ከለኻ እትሪኦ እዩ። ሕልሚ ደቂስና ከሎና ኢና ንሪኦ። ራእይ ግና ከም ሕልሚ እዩ። ነቒሕና ከሎና ንርኢ። እግዚኣብሔር ክፈቕደልና ከሎ ካብቲ ዓቕምና፣ ካብቲ ክእለትና ንላዕሊ ብዝኾነ መገዲ እግዚኣብሔር ክንርኢ ይገብረና። እግዚኣብሔር ኣምላኽ መስገን። ናብቲ ሓሳብና ምእንቲ ክንከይድ ኣብ መጽሓፍ ቅዱስ ከይድና ክንርኢ ከሎና ሰለስተ ዓይነት ራእያት ንርኢ ኢና። ቪዥን እየ ዝዛረብ ዘለኹ ሕጂ ማለት እዩ። ደሓር ናብቲ እንታይ እቲ ትርጉሙ ምስ ሓዝናዮ ናብቲ እታ ኣብዚ ርእሲ እዚ ክንዛረበሉ ተደልዩ ዘሎ ቀሰይ እናበልና ክንኣቱ ኢና። እቲ ቀዳማይ ዓይነት ራእይ ወይ ከዓ ቪዥን፣ ኣዒንትኻ ተዓሚቱ ከሎ ትርኢ። እግዚኣብሔር ክፈቕደልካ ከሎ፣ ሓደ ኣብ ካልእ ዓዲ ኣብ ዘለዉ ሰባት፣ ንስኻ ኸዓ ኣብ ካልእ ዓዲ ኮይንካ፣ እቲ ዘለዎ ኩነታት፣ መኣዲ ክበልዑ ከለዉ ድዮም፣ ክበኣሱ ከለዉ ድዮም፣ ዋላ ሰላም ክገብሩ ከለዉ ድዮም፣ ትርኢ። ትሪኦም፣ እቲ ዝዛረብዎ ኩሉ ኸዓ ትሰምዕ። ብስጋ እቲ ዓይንኻ ክበጽሖ ዝኽእል ኣይኮነን፣ ብዓይኒ ስጋ ኣይኮንካን ትርእዮ ዘለኻ። ብመሰረቱ እውን እቲ ዓይንኻ ተዓሚቱ ኣሎ። እናጸለና ከሎና ክኸውን ከሎ እዚ ነገር እዚ ይኸውን ማለት እዩ። ካብኡ ሓሊፉ እግዚኣብሔር ክፈቕደልና ከሎ ኣብ ሰማይ ዘሎ ነገር ንርኢ። ኣብዚ ምድሪ እዚ ከለና ንሰማይ ንኸይድ፣ ፊዚካል ኣይንኸይድን ኢና፣ ብራእይ ንኸይድ ማለት እዩ። እሞ ንርኢ፣ ካብተን ውህበታት መንፈስ ቅዱስ ሓንቲ ኣብ ቀዳማይ ቆሮንቶስ ምዕራፍ 12 ቁጽሪ 7 ክሳዕ 11 ዘሎ ክዝርዝረልና ከሎ ምልላይ መናፍስቲ ትብል ኣላ። ሲምፕሊ ንመናፍስቲ ርኢኻ ተለልዮም ማለት እዩ። ወይ ብድምጾም ተለልዮም፣ ወይ ከዓ ርኢኻ ተለልዮም ማለት እዩ። እዚ ራእይ እዚ ናብቲ መንፈሳዊ ዓለም የእትወካ እሞ ነቶም መናፍስቲ ብዓይኒ ስጋኻ ክትሪኦም ኣይትኽእልን ኢኻ። መንፈስ ማለት ረቂቕ ማለት ከም ዝኾነ ንፈልጥ ኢና። ብዓይኒ ዘይረኣይ ማለት እዩ። ነቶም ብዓይኒ ዘይረኣዩ ረቂቓን ትሪኦም። ብኸምዚ እዮም ገብርኤል ዝበሃል መልኣኽ ኣሎ ኢሎም ጽሒፎምልና፣ ሚካኤል ኣሎ፣ ክሩቤል ኣለዉ፣ ሱራፊኤል ኣለዉ ኢሎምና። ሰይጣን ዝበሃል ዝወደቐ መልኣኽ ኣሎ፣ ንዕኡ ስዒቦምዎ ዝወደቑ ምስኡ ዝሰዓብዎ መላእኽቲ፣ ርኹሳት መላእኽቲ ማለት እዩ፣ ኸዓ ኣለዉ። በዚ ኸዓ እዩ እግዚኣብሔር ኣቦ፣ መንፈስ ቅዱስ፣ ወልዲ ተባሂሉ ተነጊሩና። ኣቦ መንፈስ እዩ። ወንጌል ዮሃንስ ምዕራፍ 4 ቁጽሪ 23 24 እግዚኣብሔር ወይ ኣምላኽ መንፈስ እዩ ኢልና። መንፈስ ቅዱስ ከዓ መንፈስ እዩ። የሱስ ክርስቶስ እውን ስጋ ለቢሱ ቅድሚ ምምጽኡ መንፈስ ከም ዝኾነ ንፈልጥ ኢና። ኣብ ቀዳማይ ቆሮንቶስ ምዕራፍ 15 ቁጽሪ 45 ክነግረና ከሎ ህያው ዝገብር መንፈስ ይብለና። ስለዚ መንፈስ ረቂቕ ከም ዝኾነ ንፈልጥ ኢና። ምልላይ መናፍስቲ ኣሎ ኢሉ ካብቶም ውህበታት ሓደ ክነግረና ከሎ፣ ብራእይ እዩ ዝኸውን። ሕጂ ኣብ ሓደ ዓዲ ክምህር ከለኹ ኣብነት ጥቕስ ኣቢለ ውጥር ኣቢሎምኒ፣ ኣቤላ ጽሕፍቲ ከምኣ ኢሎም ማለት እዩ። ስለዚ ከምኡ ክትብሉኒ ትኽእሉ ኢኹም። ግን ንሕጂ ብኽልተ መገዲ ነለልዮም ኢና፣ ብምርኣይ ብምስማዕ። ድምጾም ነለልዮም፣ ናይ ሜናይ ድምጺ እዩ። እታ ክዛረበላ ዘይደለኹ ኣብ ተግባር ንረኽባ ኸኣ ይጨንዉ እዮም፣ ብፍላይ እቶም ኣጋንንቲ። ሕጂ ካበይ ኣምጺኻዮ ይብሉ እዮም ማለት እዩ። ወጢሮምኒ ኢሎም ኢለኩም ኣለኹ። ኣብ ዓዲ እንግሊዝ ከምኣ ኢለ ተዛሪበ ማለት እዩ። ስለዚ እንተዘይተቐበልኩሞ ግደፍዎ ደሓን። ግን ኣምላኽ ናብኡ እንተ ደኣ ኣትዩኩም፣ ኤክስፐሪያንስ ክትገብርዎ ከለኹም ኣይትስንብዱን ማለት እዩ። ሓደ ኣብ ጥቓኹም ዘሎ ነቶም ኣጋንንቲ ክጨንሉ ጨናዊ፣ ዋ፣ እንታይ ደኣ ወሪድዎ እዚ ሰብ ዝጻረፍ ክትብሉ ኢኹም ማለት እዩ። ንሕጂ ግና እቲ ምልላይ መናፍስቲ ዝብል ብምርኣይ ብምስማዕን ንመናፍስቲ ከም ንለልዮም ንሓዞ። እቲ ራእይ እምበኣር ከምዚ ዓይነት ኮይኑ ኣብ ግብሪ ሃዋርያት ምዕራፍ 9 ከነውፅእ ኢና። ቀዳማይ ዓይነት ራእይ ኣዒንትና ተዓጽዩ ወይ ከዓ ተዓሚቱ ከሎ እንሪኦ ዓይነት ራእይ እዩ። ብዛዕባ ጳውሎስ ንርኢ ኣሎና። ግብሪ ሃዋርያት ምዕራፍ 9፣ ግናኸ ሳውል ገና ብምፍርራህን ብምቕታልን ኣብ ደቀ መዛሙርቲ ጐይታ ነዲሩ ነበረ እሞ፣ ዝኾነ ይኹን በዛ መገዲ እዚኣ ዘለዉ ሰብኡት ወይስ ኣንስቲ እንተረኸበ፣ ኣኣሲሩ ንኢየሩሳሌም ምእንቲ ከምጽኦም ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳቤ ካብኡ ለመነ። ክኸይድ ከሎ ኸዓ ናብ ደማስቆ ምስ ቀረበ ብድንገት ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ። ናብ ምድሪ እውን ወደቐ። "ሳውል፣ ሳውል፣ ንምንታይ እትሰጐኒ?" ዝብሎ ድምፂ ኸዓ ሰምዐ። ንሱ ድማ "ጐይታይ፣ መን ኢኻ?" በለ። ጐይታ ኸዓ "ኣነ እቲ ንስኻ እትሰጐ ዘሎኻ ኢየሱስ እየ። ኣብ ኣንፊ ብልሒ እንተ ኣድሓርሓርካ ንርእስኻ እዩ ዝገደካ" በሎ። ንሱ ኸዓ እናንበድበደን እናፈረህን "ጐይታይ፣ እንታይ ክገብር ትደሊ ኣሎኻ?" በሎ። ጐይታ ድማ "ተንስእ እሞ ናብ ከተማ እቶ፣ እንታይ ክትገብር ከም ዝግብኣካ እውን ኣብኣ ክነግሩኻ እዮም" በሎ። እቶም ምስኡ ዝነበሩ ሰብ ድምፂ እናሰምዑ ገለ እኳ ኸይረኣዩ ደንጺዎም ደው በሉ። ሳውል ካብ ምድሪ ተንሲኡ ኣዒንቱ ቋሕ እንተበለ ገለ እኳ ኣይረኣየን። ብኢዱ መሪሖም ናብ ደማስቆ ኣእተውዎ። ከይረኣየን ከይበልዐን ከይሰተየን ድማ ሰለስተ መዓልቲ ገበረ። ስለዚ ዓዊሩ ኣሎ ማለት እዩ። ኣዒንቱ ኣይርእን እዩ። ደሓር ኣብ ቁጽሪ 10፣ ኣብ ደማስቆ ኸዓ ሃናንያ ዝበሃል ወደ መዝሙር ነበረ። ንኡ ጐይታ ብራእይ "ሃናንያ" በሎ። ንሱ ኸዓ "እኔኹ ጐይታይ" በለ። ጐይታ ድማ "ተንስእ እሞ ናብቲ ቕኑዕ ዝበሃል መተሓላለፊ ኺድ። ሳውል ዝበሃል ሰብኣይ በዓል ጠርሴስ እንሆ ይጽሊ ኣሎ፣ ኣብ ቤት ይሁዳ ድለዮ። ንሱ እውን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ኸንብረሉ ብራእይ ርእዩ ኣሎ" ኢልና። ስለዚ ሃናንያ ዝበሃል ሰብኣይ ኣይመጸን ኣሎ፣ ግን ክመጽእ ከሎ ኢዱ ኸንብረሉ ከሎ ርእዩ ኣሎ ብራእይ ኢልዎ። ኣዒንቱ ግና ዓዊሩ እዩ ዘሎ ማለት እዩ። ክልቲኦም እዞም ሰባት ብራእይ ይረዳድኡ ኣለዉ። ኣብ መንጎኦም ከዓ ጐይታ ንኽልቲኦም ብራእይ የራኽቦም ኣሎ። እቲ ክንሪኦ ዘልየ ዘለኹ ሕጂ ግና እታ ሓንቲ ዓይነት ራእይ ኢና ክንርኢ ደልየ ዘለኹ። ጳውሎስ እቲ ስጋዊ ኣዒንቱ ዓዊሩ ከሎ ሃናንያ ዝበሃል ሰብኣይ ናብ ቤቱ መጺኡ ኢዱ ከንብረሉ ከሎ እሞ ኢዱ ምስ ኣንበረሉ ኸዓ ንሱ ኣዒንታቱ ተኸፊቱ ክርኢ ከሎ ብራእይ ከም ዝረኣየ ይነግረና ኣሎ። እግዚኣብሔር ኣምላኽ ይመስገን። ኣብኡ ነዊሕ ግዜ ኣይክንወስድን ኢና። እቲ ቀዳማይ ዓይነት ወይ ደረጃ ራእይ ኣዒንትኻ ተዓጽዩ ከሎ ትርኢ፣ ከምቲ እግዚኣብሔር ኣምላኽ ዝፈቐደልካ ማለት እዩ። እቲ ውህበታት ክመጽእ ከሎ እቲ መንፈስ ከም ዝደለየ እዩ ዝገብሮ ኢሉና ኣብ ቀዳማይ ቆሮንቶስ ምዕራፍ 12 ቁጽሪ 11። ልኡላዊ ፍቓድ ኣለዎ እቲ መንፈስ። ከመይ ገይሩ ከም ዝገብር ኣይነማኽሮን ኢና። ንመን እንታይ የርእዮ እውን ንሱ ከም ዝደለየ እዩ ዝገብር። ስለዚ ንገሊኦም ከምቲ ንጳውሎስ ገይርዎ ዘሎ ኣብ ካልኣይ ቆሮንቶስ ምዕራፍ 12 ቁጽሪ 1 ክሳዕ 4 ክሳዕ ሳልሳይ ሰማይ ወሲዱ ከርእዮም ይኽእል እዩ ማለት እዩ። ኣይንሓቶን ኢና። ንገሊኦም ከዓ ኣብ ዘመኖም ሙሉእ እውን ዋላ ሓንቲ ራእይ እውን ዘይረኣዩ ክኾኑ ይኽእሉ እዮም ማለት እዩ። ግን መንፈሰይ ኣብ ልዕሊ ኩሉ ስጋ ከፍስስ እየ ምስ በለስ፣ ኣጉባዝኩም ኣወዳትኩምን ኣዋልድኩም ራእይ ክርእዩ እዮም ኢሉና ኣሎ። እቲ መንፈስ ምስ መጸ ካብቲ ሓደ ነቲ ሓሳብ ኣምላኽ ንዓና ዝዛረበሉ መገዲ ራእይ ከም ዝኾነ እቲ ቃል ኣምላኽ ነጊሩና ኣሎ። እግዚኣብሔር ኣምላኽ ይመስገን። ከምቲ ኣምላኽ ዝፈቐዶ ራእይ ንርኢ ኢና እምበኣር፣ ገሊኦም ሰባት ከኣ ኣይስርቑኻን እዮም። ሓደ ግዜ ሓደ ሰብኣይ ጓል ሓብቱ ነታ ሓብታ ነታ ኣዲኣ ስለ ዘሸገረታ ኣገልጋሊ እሞ ኪድ እንዳኮኺ ኢላታ። እቲ ሰብኣይ ከኣ ተቐቢልዋ። እዛ ቆልዓ ነዲኣ ብዙሕ ግዜ ተታልላ እያ። ልክዕ ከምቲ ነዲኣ ተታልላ ንዕኡ ኸኣ ከተታልሎ ኢላ ሓሲባ ኣላ። ደሓር ናበይ ደኣ ኣልኪ እዛ ጓለይ ኢልዋ። ናብ ድኸዶ የብለይ፣ ናብ ዝቐረባ በጺሐ ክመጽእ እየ ኢላቶ። ውጽእ ክትብል ከላ እቲ ሰብኣይ ራእይ ክርኢ ጀሚሩ። ክርኢ ከሎ ጻዕዳ መኪና ሼቪ ክትመጽእ ከላ ርእይዋ። ሓደ መንእሰይ ኣብ ቅድሚ ገዝኦም ርሕቕ ኢሉ ጠጠው ክትብል ከላ ርእይዋ። ንሳ ውጽእ ክትብል ከላ ማዕጾ ክትከፍት ከላ ርእይዋ፣ ክኸፍተላ ከሎ ርእዩ ኣትያ። ምስኡ ኸይዳ ኣብ ክለብ ክትኣቱ ከላ ርእይዋ። እዚ ኩሉ ምስኣ ይጓዓዝ ኣሎ እዚ ሰብኣይ ብራእይ ማለት እዩ። ኣብቲ ክለብ ከኣ ኩሉ ክትስዕስዕ ከላ ርእይዋ ኣሎ። ደሓር እቲ ካልእ ኣይዛረቦን እየ ማለት እዩ። እቲ ኩሉ ዝገበረቶ ርእይዋ ኣሎ። ተመሊሳ ኸኣ ኣትያ ማለት እዩ። ንግሆ ዋላ ሓንቲ ከም ዘይፈልጥ ኮይኑ ቁርሲ ኣዳልዩ፣ "ንዕበለ ቁርሲ ክንቆርስ እዛ ጓለይ" ኢልዋ። ቁርሲ ቆልዑ፣ "ኣበይ ደኣ ኸይድኪ?" "ዋላ ሓንቲ ብዝኸድክዎ የብለይን።" "እታ ጻዕዳ ሸቪ ደኣ ናይ መን እያ?" ልባ ምሽት። ደሓር ከምዚ ኸ፣ ከምዚ ኸ፣ ከምዚ ኸ፣ ከምዚ ኸ፣ ከምዚ ኸ ኢልዋ። ገና ክዛረባ ከሎ ንብዓት ካብ ዒንታ። "ጎይታይ ገሊጹለይ፣ ጠንቋላይ ኣይኮንኩን ኣነ" ኢልዋ። መስኪርላ፣ ጎይታ ተቐቢላ፣ ተለዊጣ፣ ተለዊጣ፣ ተለዊጣ። እግዚኣብሔር ኣምላኽ ይመስገን። ጉዶም ንኸጋልጾም ኢሉ ንሰባት እግዚኣብሔር ኣይርእን እዩ። ግን ዕላምኡ ክፍጽም ኣብ ገጽ ምድሪ ኢሉ ከምኡ የርእየካ እዩ ማለት እዩ። እግዚኣብሔር ኣምላኽ ይመስገን። ምናልባሽ ናብኡ ቢልኩም ክትኣትዉ እንተ ደኣ እግዚኣብሔር ዝፈቕደልኩም ኮይኑ፣ እቶም ከምኡ ዝርእዩ ጸለይቲ እዮም። ስለዚ ብጸሎት ዝጠበቐ ርኽክብ ምስ መንፈስ ቅዱስ ዝገብሩ እዮም እቶም ከምዚኣቶም ዝኣመሰሉ ማለት እዩ። ከከምቲ ውህበትካ ክፈላለ ይኽእል እዩ እቲ ውህበት ኣገልግሎት። ግን ጸላይ እንተኾንካስ፣ እቶም ኩላቶም መንፈስ እግዚኣብሔር ኣብ ልዕሊኦም ዝፈሰሰ ራእይ ክርእዩ እዮም ኢሉና ስለ ዘሎ፣ ኩላትና ራእይ ክንርኢ ተኽእሎ ኣሎ። ካልኣይ ዓይነት ራእይ ተመስጦ እብሎ ኣነ፣ ኣብቲ ቃል ኣምላኽ ከምኡ ስለ ዘሎ እዩ ማለት እዩ። ግብረ ሃዋርያት ምዕራፍ 10 ቁጽሪ 10፣ ሽዑ ጠምዩ ክበልዕ ደለየ፣ ከዳልውሉ ከለዉ ኸኣ ተመስጠ። እታ ቃል ኣብኣ ኣላትና። ሰማይ ተኸፊቱ፣ ኣቕሓ ኸኣ ከም ዓቢ ኽዳን በርባዕተ ማእዝን ተተሒዙ ክወርድ፣ ኣብ ምድሪ እውን ክበጽሕ ከሎ ረኣየ ኢሉና። ተመስጠ ኢሉና ኣሎ፣ ረኣየ ከኣ ይብለና ኣሎ። ኣብኡ ኸኣ ኣርባዕተ መሓውር ዘለዎም ኩሎምን ኣብ ምድሪ ለመም ዝብሉን ኣዕዋፍ ሰማይ ነበሩ እሞ፣ "ጴጥሮስ፣ ተንስእ፣ ሓሪድካ ብላዕ" ዝብል ድምፂ መጾ። ጴጥሮስ ግና፣ "ጎይታይ፣ ርኹስን ዘፈንፍን ዘበለን እኳ በሊዐ ኣይፈልጥን እየ እሞ ኣይከውንን" እዩ በለ። ከም ብሓድሽ ድማ ካልኣይ ግዜ ነቲ ኣምላኽ ዘንጽሆ ንስኻ ኣይተርክሶ ዝብል ድምጺ መጾ። እዚ ሰለስተ ሳዕ ኮነ። ብኡብኡ ኸኣ እቲ ኣቕሓ ናብ ሰማይ ተወስደ። ጴጥሮስ ነቲ ዝረኣዮ ራእይ ኢልና። ስለዚ ራእይ እዩ። ተመስጦ ዝበሃል ራእይ ኣሎ። እታ ኣብዚ ተመስጦ ተተርጒማ ዘላ ኣብዚ ትግርኛና ትራንስ ትብል እያ፣ እታ ቃል እንግሊሽ ማለት እዩ። እታ ቃል ግሪኽ እንተ ደኣ ወሲድናያ ካባኻ ብወጻኢ ምዃን ትርጎም እያ። ኣብ ካልኣይ ቀረንቶስ ምዕራፍ 5 ቁጽሪ 13ን 14ን እንተ ተጸለልና ንኣምላኽ ኢና፣ እሳ ተጸለልና ተተርጒማ ዘላ ንሳ እያ ማለት እዩ። ስለዚ out of his mind ኮይኑ ንብል ንሕና፣ እሳ እያ እታ ቃል ማለት፣ ሓሳብ ማለት እዩ። እቲ ተመስጦ እንብሎ እምበኣር፣ እቶም ሓሙሽተ ህዋሳትካ ምሳኻ ከለውስ ንሓንሳእ ውስድ ይብሉ፣ ስርቕ ይብሉ፣ ጠልጠል። ደሓር ከምዚ ናብ ሓደ ዓለም ዘጓዓዙኻ ትኸይድ፣ ትርኢ፣ ትሰምዕ፣ ትዛረብ፣ ክትዛረብ ከለኻ ንገዛእ ርእስኻ ትሰምዖ። ከምዚ ሕጂ ጴጥሮስ ዝረኣናዮ ማለት እዩ። ይርኢ ኣሎ፣ ነቶም ዝርእዮም ዘሎ ኸኣ ሓሪድካ ብልዓዮም ዝብል ይሰምዕ ኣሎ፣ ንሱ ኸኣ ይምልስ ኣሎ። ኣብቲ ራእይ ከምዚ ዓይነት ክትዘራረብ ከለኻ ኣፍካ ተኸፊቱ ኣይትዛረብን ኢኻ። ሓደ ሓደ ግዜ ከምኡ ገጢሙኩም ዝፈልጥ እንተኾይኑ፣ እንታይ ከንገረ ኸውን ትብል። ንመኣዲ ጸሊ ኢሎምኒ ሓደ ግዜ፣ ንመኣዲ ክጽሊ ከለኹ ውስድ ኢለ። ከምዚ ነዊሕ ዝጸናሕኹ ኸኣ መሲሉኒ ማለት እዩ። ርብዒ ሰዓት ድየ ጠጠው ኣቢለዮም ክጽሊ ከለኹ፣ ፍርቂ ሰዓት ድየ ጠጠው ኣቢለዮም ኣይፈልጥን እየ ማለት እዩ። ሕጂ ክርድኣኒ ከሎ፣ ኣብቲ መንፈሳዊ ዓለም ክትኣቱ ከለኻ፣ fraction of second ሲ ከምዚ ነዊሕ ዓቢ ነገር ኢኻ ተስልጥ ማለት እዩ። ሕጂ ክሳዕ እዛ መዓልቲ እዚኣ ክጽሊ ከለኹስ እንታይ ኢለ ኣይሓተትክዎም፣ ንሽዑ ሰንቢደ እየ ማለት እዩ። መጀመርታ እዩ። እንታይ ኮን ኢለ ኸውን? ደሓር ምስ ተመለስኩ፣ ኣበይ ጠጠው ከም ዘበልክዋ እታ ጸሎት እውን ኣይተፈለጥንን። ካብታ ዘላታ ቀጺለ ከይደ፣ ባሪኽካ ሃበና ኢለ፣ ኣሜን ኢለ ማለት እዩ። ፈሪሐ፣ እንታይ ኮን ኢለ ኸውን? እንታይ ኮን ተዛሪበ ኸውን ኢለ ማለት እዩ። እቲ መንፈስ ኣብ ውሽጢ ሓጺር ግዜ ነዊሕ ግዜ ከም ዝወሰድካ ከም ዝስምዓካ፣ ዳሕራይ እናጸናሕኩ ክኸይድ ከለኹ ተረዲኡኒ ኣሎ። እቲ ፍርሃት ከምቲ ሽዑ ኣይኮነን፣ ግን ንነዊሕ ግዜ ኣይተዛረብክዎምን። ሽዑ ከምኡ ትኸውን ኢኻ ማለት እዩ። ትውሰድ፣ ሳስፐንድድ ትኸውን ማለት፣ ኣብዚ ከለኻስ ኣብ መኣዲ ምስ ስድራኻ ኣብ ሓደ ቦታ ትህሉ ማለት እዩ። ንሓደ ውሉድካ ክፉእ ክገብርዎ ኢሎም ኣብ ቤት ትምህርቲ ከለውሲ፣ ገና እስኻ ኣብ ቤትካ ከለኻስ ኣብቲ ቤት ትምህርቲ ትኸውን ማለት እዩ። ናይ ምምላድ ዝበሃል ኢንተርሰሽን ጸሎት ዓይነት ኣሎ። ኣብቲ ግዜ እቲ ጸሎት ክመጽእ ከለኻ፣ ዋላ ኣጋንንቲ ነቲ ወድኻ ከጥፍእዎ ኢሎም እኳ ኢዶም ዘርጊሖም ክነሶምሲ፣ ኢድካ ኣልዕል ካብ ንብረት ኣምላኽ ትብሎም፣ ይሰምዑኻ ኸኣ እዮም ማለት እዩ። እግዚኣብሔር ስቕ ኢሉ ነገር ከምዚ ሙቪ ከርእየና ኢሉ ከምኡ ኣይገብርን፣ ዕላማ ኣለዎ። እቲ ዕላምኡ ኸኣ ሓደ ቅድም እታ እምነትናሲ ሕብረት እምነት ኢሉና ኣሎ። ኣብ ፊልሞን ሓንቲ እያ እታ ምዕራፋ ቁጽሪ 4 ክሳዕ 7 ዘሎ ሕብረት እምነትኩም ምእንቲ ከተስልጥ ኢሉና ኣሎ። እታ እምነትና ንዓና ንበይንና ጥራሕ ኣይትኸውንና፣ ንቤተሰብና እውን ከምዚ ኣምብሬላ ትኸውን እያ ማለት እዩ። ካብኡ ሓሊፉ ኸኣ ነዕሩኽትና፣ ነቶም ኣብቲ ማሕበርና ዘለዉ፣ ካብኡ ሓሊፉ ኸኣ ነቲ ኣብቲ ሕብረተሰብና፣ ኣብቲ ናትና ኮሚኒቲ ዘሎ፣ ካብኡ ሓሊፉ ኸኣ ኣብ ዓለም ንዘሎ ከምቲ ደረጃ እቲ ዕቤትና ማለት እዩ። እግዚኣብሔር ንበይንና ኮይንና፣ ኣይሶሌትድ ኮይንና ክንነብር ኣይኮነን ነቲ ክርስትና ሂቡና። ውህበት ክህበና ከሎ ኸኣ ንብዙሓት ንበረኸት ክንከውን እዩ ሂቡና። እታ እምነትና ንኻልኦት እውን ትዓምም፣ ትሓቁፍ ክትከውን እቲ ፍቓድ ኣምላኽ። ስለዚ ኣብ ገጽ ምድሪ ምህላውና ንብዙሓት ሰባት ንበረኸት ንኸውን ኢና። እግዚኣብሔር ኣምላኽ ይመስገን። ስለዚ ጴጥሮስ ራእይ ርእዩ ተመስጦ ኢልዎ ኣሎ። ኣብ ግብሪ ሃዋርያት 22 ቁጽሪ 17፣ ኮነ ድማ ናብ የሩሳሌም ተመሊሰ ኣብ መቕደስ ኮይነ ክጽሊ ከለኹ ተመሰጥኩ እሞ፣ ነቲ ብዛዕባይ እትምስክሮ ኣይቅበሉኻን እዮም። ስለዚ ካብ የሩሳሌም ቀልጢፍካ ውጻእ ክብለኒ ከሎ ርኤኽዎ። ኣነ ኸኣ ጐይታይ፣ ኣነ ነቶም ብኣኻ ዝኣምኑ እኣስሮም፣ ኣብ ቤት ጸሎት እወቕዖምን ከም ዝነበርኩ ባዕላቶም ይፈልጡ እዮም። ደም እስጢፋኖስ ምስክርካ ከፍስሱ ከለዉ ድማ ባዕለይ ምሳታቶም ሰሚረ ኣብኡ ደው ኢለ ነይረ። ክዳውንቲ እቶም ዝቐተልዎ እውን ሓለኹ በልክዎ። ንሱ ኸኣ ኣነ ንርሑቕ ናብ ኣህዛብ እልእከካ ኣለኹ እሞ ኪድ በለኒ። ሕጂ ተመሲጡ ኣሎ። ጳውሎስ ከኣ ካብ ደማስቆ ንየሩሳሌም ምስ ተመልሰ እዩ ማለት እዩ። ኣብቲ ቤተ መቕደስ ኣትዩ ክጽሊ ከሎ ተመሲጡ። እታ ኣብዚኣ ናብ ተመስጦ ዝብለና ዘሎ ከምታ ቅድም ኣቢለ ክገልጾ ዝጸናሕኩ እዩ ማለት እዩ። ተወሲዱ ኣሎ። ሳስፐንድድ ኮይኑ ኣሎ። እቲ ሓሙሽተ ህዋሳቱ ከለዎስ ከም ዘይብሉ ኮይኑ ኣሎ ማለት እዩ። ኣይደቀሰን ኣሎ፣ ነቒሑ እዩ ዘሎ። ኣይተጸለለን፣ ኣእምርኡ ምስኡ እዩ ዘሎ። ኣይሞተን፣ ብህይወት እዩ ዘሎ፣ ግን ተወሲዱ ኣሎ። Thank you, Pastor. ምስ ተመስጠ ሽዑ ንጎይታ ርእይዎ ማለት እዩ። ንየሱስ ክርስቶስ ርእይዎ። ክዛረቦ ከሎ ኸኣ ብራእይ ሰሚዕዎ። ንሱ ኸኣ ብራእይ ተዛሪብዎ። ሕጂ እቶም ኣብ ዝርእዩ ዘለዉ ዝሰምዕዎ ዝርርብ ኣይኮነን። ንሱ ጥራሕ እዩ ብራእይ ነቲ ዘረባ እውን ዝኸውን ዘሎ ማለት እዩ። ኣብቲ ዓለመ መናፍስቲ እዩ ዝኸውን ዘሎ። ኣብዚ ነቲ ወንጌል እንተሰበኽካዮስ ኣብ የሩሳሌም ኣይነግሩኻን ኣይሰምዑኻን እዮም፣ ብዛዕባይ እንተመስከርካ ኣይሰምዑኻን እዮም ኢልዎ። ደሓር ንሱ ኸኣ ባዕሉ እወ ንማሕበርካ ሰጒጎያ፣ ንደቀ መዛሙርትኻ ኣሲረዮም እየ፣ ክውቅዑ ከለዉ እውን ኣነ እውን ከም ዝውቅዑ ገይረ እየ፣ እስጢፋኖስ ክቕተል ከሎ እውን ኣነ ሰሚረ እየ፣ ነቶም ዝቐተልዎ እውን ክዳውንቶም ኣነ ሓልየ እየ ኢልዎ። እወ ፈልጥ ኣለኹ፣ ኣነ ናብ ርሑቕ ክሰደካ እየ፣ ኪድ ኢልዎ። ሕጂ በዛ ራእይ እዚኣ እንታይ ይረክብ ኣሎ ጳውሎስ ማለት እዩ? ናይ ዘመኑ ብምሉኡ ተልእኾ እንታይ ምዃኑ ይፈልጥ ኣሎ። ሃዋርያ ኣህዛብ እምበር ሃዋርያ ግዙራት ክኸውን ከም ዘይተጸውዐ ዳሕራይ ኣብ ገላትያ ተነጊሩና ኣሎ ብግልጺ ማለት እዩ። እቲ ተመስጦ ኮይኑ ምርኣይ ምርኣይ ጥራሕ ዘይኮነስ፣ በቲ ራእይ ናብቲ ሕጂ ነቲ ርእስትና እንታይ ነብሎ ዘለና፣ ንምንታይ ከም እተፈጥረ፣ ንምንታይ ከም ዝደሓነ፣ ተልእኹ እንታይ ከም ዝኾነ፣ ኣብ ገጽ ምድሪ ክገብሮ ብኣምላኽ እተመደበሉ ዕዮ እንታይ ከም ዝኾነ ፈሊጡ። ስለዚ በቲ ተመስጦ ራእይ ክንርኢ ከለና ንምንታይ ኢና ንነብር ዘሎና የፍልጠና እዩ። እግዚኣብሔር ኣምላኽ ይመስገን። እግዚኣብሔር ኣምላኽ ይመስገን። እቲ መንፈስ ይዛረብ እዩ። እቲ መንፈስ የርኢ እዩ። እግዚኣብሔር ኣምላኽ እቲ ከምዚ ዓይነት ክመጽእ ከሎ፣ ከምቲ ኣብ ቀዳማይ ቆሮንቶስ ምዕራፍ 12 ቁጽሪ 7 ምግላጽ መንፈስ ንጠቕሚ ይወሃብ እዩ ተባሂሉና ዘሎ፣ እቲ ሳልሳይ ኣካል ስላሴ ባዕሉ እዩ ዝግለጽ። እቲ ዓቕሚ ኩሉ ናቱ እዩ። ብኣና ገይሩ እቲ ንሱ ክሪኦ ኣብ ገጽ ምድሪ ክኸውን ንዝደልዮ ዘበለ ክንርኢ ክንፈልጥ ከኣልቲ ይገብረና። ንሓጻር ግዜ ማለት እዩ። ሽዑ ኺድ ምስ በለ ኩሉ ሳዕ ከምኡ ኢና ማለት ኣይኮነን። ከምኡ ክንሓስብ ከለና ኩሉ ሳዕ ከምዚ ህውኽ ብዕራይሲ ቅርኒ ላም ይነክስ ዝበሃል ዓይነት እቲ መንፈስ ጥንቆላ ኣቐብል የብለና እዩ። ትንቢት ሓሶት ከኣ ንዛረብ ኢና ማለት እዩ። ኩሉ ሳዕ ከምኡ ከም ዝኾንና ጌርና ንርእስና ንቖጽራ እንተኾይንና፣ ኣብዚ ዓዲ እዚ ብ1960ታት እቶም ነቢያት ኢና ዝብሉ ዝነበሩ ከገልግሉ ከለዉ፣ ከምኡ ዓይነት ፕሪተንድ ክገብሩ ከለዉ፣ ብዙሕ ግዜ እቲ ፋሚሊያር ስፒሪት ኢሎም ንሳቶም ዝጽውዕዎ መልእኽታት ሂቦም ከም ዝነበረ ንፈልጥ ኢና ማለት እዩ። ማለት ኣምላኽ ጥራሕ ኣይኮነን ዘርኢ፣ ሰይጣን እውን የርኢ እዩ። ኣምላኽ ጥራሕ ኣይኮነን ፐርሰን፣ ሰይጣን እውን ፐርሰን እዩ። የርኢ እዩ፣ የሕልም እዩ። መልእኽቲ ቃል ከኣ ይህብ እዩ ማለት እዩ። ከነለልዮ ሓላፍነት ናትና እዩ ማለት እዩ። የሱስ ክርስቶስ ኣባጊዐይ ድምፀይ ይሰምዓ እየን ኢሉ እግዚኣብሔር ኣምላኽ ይመስገን። እቲ ናቱ ዘይኮነ ህንዱዳት እንተ ዘይኮይንና ንፈልጦ ኢና። ኣብቲ ውሽጥናስ ዘይናትካ ይፍለጠካ እዩ። ኣብ ጀርመን ከይደሲ ኣብ ሓደ ገዛ ገዛና ቅኒ ኢሎምኒ፣ ገዝኦም ቀኒ ብጣዕሚ ጽቡቕ ኣቐንዮምኒ። ደሓር እቲ ሰብኣይ ንእሽቶ ቆልዓ ህፃን ከሎ እያ ኣዲኡ ሞይታቶ ማለት እዩ። ዘኽታም ኮይኑ ይዓብዩ ማለት ኣዲኡ ሓቂፋቶስ ኣይፍለጦን እዩ። ደሓር እቶም ደቁ ኣዲኦም ሓቂፋ ኣዕብያቶ እሞ ዋላ እቲ ናይ ኣዲኦም ቆርበት ሽታሲ ይፈልጥዎ እዮም። ከመይ ገይሮም ከም ዝፈልጥዎ እንድዒ፣ ኣነ ኣደይ ስለ ዘየዕብየትኒ ኣነ ከምኡ ዝመስል ዓይነት ተመክሮ የብለይን። ዘይ ኣዲኦም ሕቑፍ ተበለቶምን ኣዲኦም ክትሓፎም ከላ ስቶም ቆልዑት ይፈልጥዎ እዮም። ምስ ጎይታ እንተውዒልና፣ ምስኡ ሕብረት እንተሊና፣ ናቱ ዘይኮነ ነገር ክመጽእ ከሎሲ፣ ዋላ ድምፂ እንተዘይሰማዕና፣ ራእይ እንተዘይረኣና፣ ኣብቲ ውሽጥና ኢንቱይቲቭሊ ይፍለጠና እዩ። ማለት ውሉድ ኣምላኽ ኮይናስ ሰይጣን ዝኣክል ኣንጻር ኣምላኽ ዝኾነ ክዛረበና ወይ ክሕልመና ከሎ ይፍለጠና እዩ። ይህውኸና፣ ንሰላምና ይወስዶ። ክንረኣይ እንተዘይደለይና፣ ማለት ኣምላኽ ተዛሪብዎስ ተዛሪቡ እዩ ክንበሃል እንተዘይደሊና፣ ፍሬኖ ክንሕዝ ንኽእል ኢና። ከምዚ እናሃወኸኒ ከሎስ ኣይቅጽልን እየ ክንብል ንኽእል ኢና። እግዚኣብሔር ኣምላኽ ይመስገን። እቲ ሳልሳይ ዓይነት ራእይ ግና ቁሉዕ ራእይ እዩ፣ ኦፕን ቪዥን እዩ። ኣዒንትኻ ከምዚ ተኸፊቱ ከሎስ ትርኢ። ነዚ መርኣይ ክኾነና ዝኽእል ኣብ ግብረ ሃዋርያት ምዕራፍ 7 ካብ ቁጽሪ 54፣ እዚ ምስ ሰምዑ ልቦም ነደደ፣ ኣስናኖም ከኣ ሓርቀምሉ። ንሱ ግና መንፈስ ቅዱስ መልኦ። ናብ ሰማይ ኣንቃዕሪሩ ኸኣ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉን ረኣየ። ኣዒንቱ ኣንቃዕሪሩ ክብለና ከሎ ሰማያት ተኸፊቱ ኣሎ፣ ኣዒንቱ ኣንቃዕሪሩ ይጥምት ኣሎ። ኣዒንቲ ስጋ ክበጽሖ ዘይክእል፣ ክርእዮ ኸኣ ዘይክእል ከኣ ይርኢ ኣሎ። ንስቲፋኖስ ጥራሕ እዩ ሰማይ ተኸፊቱ እምበር፣ እቶም ኣብ ዝርእዩ ዝነበሩ ኩላቶም ኣዒንታቶም ስለ ዘይተኸፍተ፣ እቲ ራእይ ንዓታቶም ስለ ዘይተዋህቦም ኣይረኣይዎን። እንተዝርእይዎስ ንስቲፋኖስ ኣይምቐተልዎን። ልክዕ ከምቲ ጳውሎስ ንክርስቶስ ምስ ረኣዮ ጎይታይ ዝበሎ፣ መገዶም ምለወጡ። ኣብ ኣንፊ ብልሒ እንተድሓርሓርካስ ንዓኻ እዩ ዝገደካ ከም ዝበሎ ዓይነት ምተሰምዖም። ኣብ ቅድሚኡ ድኹማት ደቀቕቲ ፍጥረት ምዃኖም ምተፈለጦም። ግን ኣይረኣይዎን። ንዑ ጥራሕ እዩ ተራእይዎ ማለት እዩ። እግዚኣብሔር ኣምላኽ ይመስገን። ክርኢ ከሎ ኸዓ ኣዒንታቱ ተቐሊዑ ከሎ ይርእዩ። ኦፕን ቪዥን። ስለዚ ትርኢ። እናገልገልካ ከለኻ ከምኡ ክኸውን ከሎ፣ ምልላይ መናፍስቲ እንተ ደኣ ኮይኑ ትርእዮ ዘለኻ፣ መናፍስቲ ትርኢ ማለት እዩ። መላእኽቲ ኣምላኽ ትርኢ። ትማሊ መላእኽቲ ኣምላኽ ኣብቲ ጉባኤ ኣለዉ ኢለኩም ኣለኹ። ሓደ ሓደ ግዜ ሚዛን ክምዘን ጠልጠል ክብል ከሎ ኣብቲ መድረኽ ትርኢ። ይመዝኖ ኣሎ ንሞቲቭና፣ ንኹሉ። ሴፍ ዝሓዘ ክወቅዕ ኣብኡ ክትርኢ ከለኻ ትርኢ። ወእግዚኣብሔር ነዚ ህዝቢ ዝመሓሮ ክትብል ገብረካ ማለት እዩ። እግዚኣብሔር ኣምላኽ ይመስገን። ስለዚ እቶም ሰባት ብኸመይ ዓይነት መገዲ መጺኦም ከም ዘለዉ ናብቲ ውሽጦም ከኣ ክትርኢ ይፈቕደልካ ማለት እዩ። እንተ ደኣ ሪሊ እግዚኣብሔር ናብ ገጹ ክወስደና ኮይኑ ምስጢር ንዓቁር ክንከውን ኣለና። ነቲ ዝረኣናዮ ንዛረብ እንተኾይና፣ ምኽንያቱ እግዚኣብሔር ንሰብ ከዋርዶ ኢሉ ዝኾነ ይኹን ኣየርእየናን እዩ። ክሃንጾ፣ ክመልሶ ኢሉ እዩ ዘርእየና። ብህይወት ሰባት ብፍላይ ክኣምነና ከሎ፣ ልክዕ ከምቲ ናቱ ባህሪ ዘሎና ክንከውን እዩ ዝደልየና። እግዚኣብሔር ኣምላኽ ይመስገን። ክንቅጽል ኢና እምበኣር። እቲ ራእይ ዝብል እንታይ ኢለ ኣለኹ ዓንተቦ? ናብቲ ምሳሌ ምዕራፍ 29 ቁጽሪ 18 እያ እታ መበገሲትና። ራእይ ዘየልቦ እንተኾነ ህዝቢ ስዲ ይኸይድ። እታ ራእይ ተተርጒማ ዘላ ቃል ሓዞን እትብል እያ፣ ፍልጥቲ ቃል እያ ኣብ ብሉይ ኪዳን። ራእይ ወይ ከዓ ብመለኮታዊ መገዲ ዝረኣይ ራእይ። ንዓይ ክገልጽ ጸኒሐ ማለት እዩ፣ ነዛ ሕጂ ዝሃብክዋ መግለጺ። መልእኽቲ ካብ ኣምላኽ ንደቂ ሰብኣይ ዝመሓላለፈሉ ራእይ። ስለዚ እግዚኣብሔር ኣምላኽ ንደቂ ሰባት ዝዛረበሉ መገዲ ትገልጽ ቃል እያ ማለት እዩ። እዚ ሕጂ ሰሎሞን ኣብዚ ተዛሪብዎ ዘሎ ሓሳብ እንታይ ከም ዝኾነ፣ ኣበየናይ ኩነታት ከም ዝተዛረበ ኣይንፈልጥን ኢና። እቲ ሓሳብ ግና ዘስምዖ ዘሎ ሓሳብ እንታይ እዩ? ኣብ ምኽሪ ኣምላኽ ዝኣቱ፣ ኣብ ቅድሚ ኣምላኽ ዝቐውም፣ ምኽሪ እግዚኣብሔር ኣምላኽ ዝግለጸሉ፣ ናብዚ ገጽና ኢና ክንከይድ፣ እግዚኣብሔር ዝፈቐዶ ናባና እዚ እዩ። እቲ እግዚኣብሔር ኣምላኽ ኣባናን ብኣናን ክገብሮ መዲብዎ ዘሎ ኣብዚ ግዜ እዚ፣ እዚ እዩ። ዝብል ሰብ ዘየሎ ኮይኑ ጽልምት ኢልዎም ኣብ ዘሎ ኩነታት እተዘርበ ምስላ እዩ ማለት እዩ። እግዚኣብሔር ገጹ ክመልሰልካ፣ ካባኻ ክመልሶ ከሎ፣ ህልውና ኣምላኽን ገጹን መጎሱን ምሳኻ ዘየሎ ክኸውን ከሎ፣ ብየማን ብጸጋም ብኹሉ መያቕ ፈራህ ዓይነት ክትከውን ከለኻ፣ ኣብቲ ውሽጥኻ መጎስ፣ ትብዓት፣ ህልውና እግዚኣብሔር ኣምላኽ ምሳኻ ምህላው ዘይፍለጠካ ክኸውን ከሎ፣ ኩሉ ሰብ ከኣ ኣብ ቅድሚ ዓይኑ ቅኑዕ ኮይኑ እተረኣዮን ዝመሰሎን ክገብር፣ ገሌኻ ንምዕራብ ገጽካ፣ ገሌኻ ንምብራቕ ገጽካ፣ ገሌኻ ንሰሜን ገጽካ፣ ገሌኻ ንደቡብ ገጽካ፣ ናብ እተፈላለየ ኣንፈት በረኣእያኻ ፋሕፋሕ ኢልካ ትኸይድ፣ ዝጥርንፍ ዘይብልካ ክትከውን ከለኻ፣ ንዑ እዩ ዝዛረብ ዘሎ ማለት እዩ። ራእይ ዘየልቦ እንተኾይኑስ፣ ናብዚ ገጽና ኢና ክንከይድ ኢሉ ንኹላትና ናብ ሓደ ኣስሚሩ ሒዙና ዝኸይድ፣ ካብ እግዚኣብሔር ኣምላኽ ዝመጸ መልእኽቲ ዘየሎ እንተኾይኑ፣ እቲ ህዝቢ ስዲ ይኸይድ ኢሉና። እታ ኣብዚኣ ተዛሪብዋ ዘሎ ሓሳብ ልክዕ ከምኣ ኣበይ ኣላትና? ምሳይ ከተውጽኡ እንተኽኢልኩም መዝሙር 74። መዝሙር 74 ካብ ቁጽሪ 1፣ ኣሳፍ፣ ካብቶም መራሕቲ መዝሙራት ሓደ፣ ዳዊት ዝሰርዖም ማለተይ፣ ዝዘምሮ መዝሙር እዩ። ወይ ኣምላኽ፣ ስለምንታይ ንሓዋሩ ደርቤኻና? ንምንታይ ከ ነድርኻ ኣብ ኣባጊዕ መጓሴኻ ይተክኽ? ነታ ካብ ጥንቲ ዘጥረኻያ ዓሌት ርስትኻ ክትከውን እተበጀኻያ ማሕበር፣ ነታ ዝሓደርካያ ኸረን ጽዮን ዘክር። ኣእጋርካ ናብታ ናይ ዘለኣለም ዑና ኣልዕል። እቲ ጸላኢ ኣብ መቕደስ ንኹሉ ኣበላሽዎ ኣሎ። ተጻረርትኻ ኣብ ማእከል ማሕበርካ ጨዲሮም። ንምልከቶ ምልክት ገይሮም ኣቖምዎ። ከምቶም ማሕጸ ኣብ ብርቱዕ ዱር ዘልዕሉ ሰብ ይመስሉ። ፋስ ማለት እዩ ማሕጸ ክብል ከሎ። ንብዘሎ ቅርጺ ህንጻታቱ ብማሕጸን ብሞደሻን ገይሮም ኣድቂቖምዎ። ንመቕደስካ ብሓዊ ኣንዲዶምዋ። ንማሕደር ስምካ ክሳዕ መሰረታ ኣርኪሶምዋ እዮም። ብልቦም ሓቢርና ነጥፍኣዮም በሉ። ንኹለን ኣብታ ሃገር ዘለዋ ኣባይቲ ማሕበር ኣምላኽ ኣንደድወን፣ ኣንዲዶምዎን። ምልክትና ኣይንርእን፣ ነቢ የሎን፣ ክሳዕ መኣዝ ምዃኑ ዝፈልጥ የብልናን። ኣሳፍ እቲ ዘማራይ ኣብ ግዜ ዳዊት ከም ዝነበረ ንፈልጥ ኢና። ኣብ ግዜ ዳዊት ግን ከምዛ ኣብዚ ተባሂሉ ዘሎ ዓይነት የሩሳሌም ዝዓነወትሉ፣ ቤተ መቕደስ ብሓዊ ዝነደደትሉ ግዜ ኣብቲ ታሪኽ ክንርኢ እንተ ደኣ ከይድና ኣይንረኽቦን ኢና። ስለዚ ካብቶም ደቂ ኣሳፍ ሓደ፣ ኣሳፍ ነዊሕ ግዜ እቶም ደቂ ናይቶም በቶም ኣቦታቶም ጽውዑ ጸኒሖም እዮም። ኣብ ባቢሎን ተማሪኾምሉ ኣብ ዝነበሩ ግዜ ኮይኑ ንዝረኣዮ ዝዘመሮ መዝሙር እዩ ኢሎም እዮም እቶም ተምሃሮ መጽሓፍ ቅዱስ ክትርጉምዎ ዝፍትኑ። ግን ይነግረና ኣሎ። ኣባይቶም ዓንዩ እዩ፣ ቤተ መቕደስ ብሓዊ ነዲዳ፣ ኩሉ ንጥፍኣቶም መጺኡ ኣሎ። እግዚኣብሔር ገጹ ካባታቶም ከም ዝመለሶ፣ ጸላእቶም ካብ ልዕሊኦም ከም ዝበርትዑ፣ መስጎግቲ ከም ዝኾነ፣ ዕንወት ከም ዝኾነ፣ ስዕረት ከም ዝኾነ ይርኢ ኣለዉ። ምልክት ኣይንርእን ኣሎና ማለት፣ እዚ ሲ ድሕሪ ክንድዚ ግዜስ ክርሁ እዩ፣ ንሓጺር ግዜ እዩ ዝብል ምልክትና ኣይንርእን ኢና ዘሎና። ነቢ ኸኣ የለን። ነቢ ካልእ መጻውዒኡ ኣብ ብሉይ ኪዳን ረኣዪ እዩ። ረኣዪ የልቦን። ራእይ ዝርኢ፣ ምኽሪ እግዚኣብሔር ኣምላኽ ዝግለጸሉ፣ ንሓጺር ግዜ ኣብ ዘሎ ናብ ድሕሪኡ ግን ኣብዚ ክንበጽሕ ኢና ኢሉ ነቲ ራእይ ካብ ኣምላኽ ተቐቢሉ ነቲ ሰብ ከኣ ዝነግር የልቦን። ስለዚ ኣሕለልዮም፣ ሕልንኦም ዕርብ ኢልዎም። ተስፋ ኣይርእዩን ኣለዉ። መወዳእታ ናይቲ ዘለዎ ዓይነት ህላወ ኣይረኣዮምን ኣሎ። ስለዚ ተዘማራይ ኢሉ ክሳዕ መኣዝ ምዃኑ ዝፈልጥ የብልናን። እዚ ዘለናዮ ህልዋት ክሳዕ መኣዝ እዩ? እተመነኻዮ ምዝራብ ራእይ ኣይኮነን። ትምኒትና ንዛረብ ኢና። ነቲ ትምኒትና ኸኣ ራእይ ከም ዝኾነ ዓይነት ገርና ክንገልጾ ንፍትን ኢና። ካብ ኣምላኽ ዝኾነ ራእይ እንተ ደኣ ኮይኑ፣ ካብቲ ሓደ መርሚርና እነለልየሉ ዝፍጸም ምዃኑ እዩ። ዘይፍጸም እንተኾይኑ፣ ወይ ካብ ኣምላኽ ኣይኮነን፣ ወይ ከኣ እቶም ክማልኡ ኢሉ እግዚኣብሔር ኣምላኽ ዝጠልቦም ኮንዲሽንስ ምንሳሕ ዝኣመሰሉ ኣባና የሎን። ገና እቲ ልብና ተሪሩ እዩ ዘሎ። እቲ ፍርዲ ኣምላኽ ከኣ ይቕጽል ክህሉ ይኽእል እዩ ማለት እዩ። ግን ኣብ መጽሓፍ ቅዱስ ተነጊርና ካብ ዘሎ መመርመሪ ትንቢታት ሓደ ዝፍጸም እንተኾይኑ ዝብል እዩ። ኣብ ዘዳግም 18 ቁጽሪ 15 ክሳዕ 18 ዘሎ ክንሪኦ ንኽእል ኢና ማለት እዩ። ዝፍጸም እንተኾይኑ ካብ ኣምላኽ እዩ፣ ዝፍጸም እንተዘይኮይኑ ኸኣ ካብ ኣምላኽ ኣይኮነን። በዚ ኢኹም ትፈልጥዎ ኢሉና። እዚ ዘማራይ ይብል ኣሎ፣ ኣምላኽ ንኽንዲ ግዜ እዩ፣ ክንድዚ ግዜ እዩ እዚ ፍርዲ እዚ እሞ፣ ድሕሪ ክንድዚ ግዜስ ኣነ ገጸይ ክመልሰልኩም እየ ኢሉ ዝነገሮ ነቢ ስለ ዘየለ፣ ክሳዕ መዓስ ምዃኑ ዝፈልጥ የልቦን ኢሉና። ከምዚ ዝብል ቃል ኣሎ ኣብ መዝሙር 104። ኣብ ቁጽሪ 30፣ ትንፋስካ ትልእኽ ይፍጠሩ፣ ንገጽ ምድሪ እውን ትሕድሳ። እግዚኣብሔር ንገጽ ምድሪ እውን ይሕድሰ እዩ ማለት፣ ምድረ በዳ ኮይኑ ዝነበረስ ለምለም ክኸውን ይጅምር ማለት እዩ። ደርቂ ዝነበረ ማይ ክዘንቦ ይጅምር ማለት እዩ። ምዉት ሓመድ ዝነበረ ፈርታይል ክኸውን ይጅምር ማለት እዩ። ኣብቲ ቀዳማይ ውግእ ዓለም ሓደ ናይ ዓዲ እንግሊዝ መራሕ ውግእ ናብ ማእከላይ ምብራቕ ምስ ከደሲ፣ ነቲ ሓመድ ከም ዛልዕል ኣቢሉ ደሮን ኣቢልዎ እሞ፣ እዚ ሓመድ እዚ ምዉት እዩ፣ ምልክት ህይወት እውን የብሉን። ኣብዝስ ተኽሊ ተኺልካ ክበቁል ኣይኽእልን እዩ ኢሉ። ሕጂ ኣብ ዘሎ ኤውሮጳ ክትከዱ ከለኹም ፍሩታታት ናይ ዓዲ እስራኤል ኤክስፖርት ዝገብሩ ዘለዉ ማለት እዩ። ኣብ ኢሳይያስ 30ን ኣብ ኢሳይያስ 35ን ኣበየናይ ቦታታት ዓይኒ ማይ ክፍልፍል ከም ዝኾነ፣ ኣብኡ ኸኣ ስየ ሰቲ ክበቅል ከም ዝኾነ ትንቢት ተነጊሩ ኣሎ። ኣብቲ ናይ 1000 ዓመት ዘመን ክፍጸም እዩ እናበልና ክንዛረብ ጸኒሕና። ኣብ ዝሓለፈ ግዜ ናብ እስራኤል ከይደ ክርኢ ከለኹ፣ እቲ ካብ ትሕቲ ከውሒሲ እቲ ማይ ከመይ ኮይኑ እዩ ከምዚ ኮይኑ ኢልና፣ ሳደንሊ ከም ዝተተኮሰ ቡምባ ኮይኑሲ ነቲ ከውሒ ሰንጢቕዎ፣ ከም ጥይት ዓይነት ተተኩሱ ማይ ወፂ ኢሎም። ደሓር ኩሉ ጃሕጃሕ ኢሉ፣ እቲ ስየታት፣ እቲ ሰቲ፣ ኩሉ ትንቢት ዘሎ በቂሉ ብዓይነ ርእየ ኣለኹ ኣነ። እግዚኣብሔር ገጹ ተሓጒሱ ክጥምቶ ከሎ ንምድርስ ይሕደስ እዩ። ንገጽ ምድሪ ትሕድሳ ኢኻ ኢሉ እግዚኣብሔር ኣምላኽ መስገን። ተስፋ ይሕደስ፣ ሕልናኻ ይሕደስ፣ እቲ ዘለካ ዓይነት ሞራል ይሕደስ፣ ዘለካ ስድራ ቤት ይሕደስ፣ ዘለካ ፖለቲካ ይሕደስ፣ ዘለካ ኩሉ ነገር እዩ ዝሕደስ። ኣእምሮኻ ይሕደስ። እግዚኣብሔር ኣምላኽ ምሳኻ ክኸውን ከሎ፣ ገጹ ኸኣ ተሓጒሱ ክጥምተካ ከሎ፣ እግዚኣብሔር ኣምላኽ ይመስገን ንገጽ ምድሪ ይሕድሳ። ኣብታ ድሕሪ ገዛኻ ዘላ ንእሽተይ ሲ ንዓመት ሙሉእ ተብልዓካ። ድንሽ ኣብኣ ትዘርእ፣ ኣሕምልቲ ኣብኣ ትዘርእ፣ በሊዕኻ ኣይትውድኦን። እግዚኣብሔር ኣምላኽ ይመስገን። እምበኣር እዚ ከም ዝኾነ ይፈልጡ እዮም። ሕጂ ግና እቲ ገጽ እግዚኣብሔር ኣምላኽ ምስኦም ስለ ዘየለ ኢሉ እቲ ዘማራይ፣ ነቢይ የለን፣ ምልክት ኣይንርእን ኣሎና። እዚ ዘለናዮ ህልዋት ክሳዕ መዓስ ምዃኑ ኸኣ ዝፈልጥ የብልናን። ልክዕ እዚኣ እያ እታ ዝዛረባ ዘሎ ኣብ ምሳሌ 29 ቁጽሪ 18። ራእይ እንተዘየሎስ ህዝቢ ስዲ ይኸይድ ኢሉና። ልክዕ ከምዚ ኸኣ ኣብ ትንቢት ኣሞጽ ኣሎና፣ ምዕራፍ 8 ትንቢት ኣሞጽ፣ ቁጽሪ 11 ክሳዕ 14 ዘሎ። እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣነ ናብታ ሃገር ጥሜት ዝሰደለን መዓልታት ክመጻ እየን። ንምስማዕ ቃል እግዚኣብሔር እምበር ጥሜት እንጌራን ጽምኢ ማይን ኣይኮነን። ካብ ባሕሪ ናብ ባሕሪ፣ ካብ ሰሜን ናብ ምብራቕ ይኹብልሉ። ቃል እግዚኣብሔር ክደልዩስ ናብዝን ናብትን ይጎዩ፣ ኣይረኽብዎን ከኣ። በታ መዓልቲ እቲኣ እተን ጽቡቓት ደናግል እቶም ኣጉባዝን ብጽምኢ ይሕለሉ። እቶም ብሓጢኣት ሰማርያ ዝምሕሉ እሞ፣ ኣታ ዳን ኣምላኽካ ህያው እዩ፣ መገዲ ቤርሸባዕ ከኣ ህያው እዩ ዝብሉ ይወድቁ፣ መሊሶም እውን ኣይትንስኡን ይብለና። ኣሞጽ ካብ ይሁዳ እዩ። ትንቢት ኣሞጽ ከኣ ንሰማርያ እዩ ተነጊሩ። ማለት ኣብዚ ግዜ እዚ እታ መንግስቲ ኣብ ክልተ ተመቒላ ኣላ ማለት እዩ። ኣብ ሰማርያ ማለት እቶም 10 ነገድ ናብ እስራኤል ከይዶም እንተሰጊዶም ናብቲ ቤተ መቕደስ ብኡ ኣቢሎም ልቦም ክውሰድ እዩ ስለ ዝበለ እቲ ቀዳማይ ንጉሶም ኣብ ሰለስተ ቦታታት ጣኦታት ሰሪሑ ኣብኡ ንኣማልኽቲ ሓሶት ክሰግዱ ቤተ መቓድስ ጣኦታት ኣዳልዩሎም ነበረ። ኣሞጽ ከኣ ካብ ይሁዳ መጺኡ ኣብ ቤትኤል ኣብቲ ሓደ ቤት ጣኦት ዝተሰርሓሉ ቦታ ክንበ ጀሚሩ ማለት እዩ። ክንበ ከሎ ሓደ ካህን ናይቲ ጣኦት መጺኡ ናብቲ ንጉስ ከይዱ ጠሪዕሉ፣ ኣንጻርካ እዩ፣ ክትመውት ኢኻ ኸኣ ዝበሎ ዘይበሎ እውን ከይተረፈ ወሲኹሉ ተዛሪቡ ማለት እዩ። እቲ ንጉስ ንምንታይ ከም ዝኾነ እንድዒ ምላሽ ኣይሃበን። ማለት ዘስግእ ኮይኑ ኣይተሰምዖን ክኸውን ይኽእል እዩ። ደሓር እቲ ካህን ብኢደ ወነኑ ኪድ ናብ ዓድኻ ኢልዎ። ከይድኩም እንተ ደኣ ነታ ዝበሎ ኩላ ርኢኹምዋ፣ ነቢይ እናበሉ ምእንቲ ከብልዑኻ ኢኻ መጺእኻ ዘለኻ፣ ንኸብድኻ ኢልካ ኢኻ መጺእኻ እምበር መልእኽተኛ ኣምላኽ ኣይኮንካን ኢልዎ። ኣነስ ጓሳ ኣባጊዕ፣ ጓሳ እየ ዝነበርኩ። ሕርሻ ኸኣ ነይሩኒ። ኣብ ትግርኛና ዳዕሮ ኢልዎ ኣሎ። ፍሉይ ዓይነት ከምዚ ሳግላ ዝመስል ኣብ ዓመት ሰለስተ ግዜ ዝፈሪ ኣብቲ ግዜ እቲ ዝነበረ እዩ። ኣሎኒ። ኣቦይ ነቢይ ኮነ፣ ኣባሓጎይ ነቢይ ኮነ፣ ወዲ ነቢይ ኮንኩ፣ ነቢይ ኣይኮንኩ፣ እግዚኣብሔር ኣምላኽ ባዕሉ ፈልዩኒ፣ ጸዊዕኒ፣ ናብ እስራኤል ከድካ ተነበ ዝበለኒ ኸኣ ንሱ እዩ። እቲ መልእኽቲ እዚ እዩ። እቲ ስልጣን ዝለኣኸኒ ስልጣን ኣምላኽ እዩ። ስለዚ ትኽእል እንተኾንካስ ምስኡ ተባእስ። ሓደ ሰብኣይ እታ ሰበይቱ ክመርሓ ኣይትደልን እያ። ንሳ ክትመርሖ እያ ትደሊ። ድሓር እግዚኣብሔር ተዛሪብዎ ማለት እዩ። ከገልግል ተዛሪብዎ፣ ድሓር ንዓኣ ተዛረባ ኢልዎ። ፈትየ ኣለኹ ኣነ፣ ንዓኣ ጥራሕ ኣሕምቃ እምበር። እግዚኣብሔር ይኽእል እዩ። እግዚኣብሔር ኣምላኽ ይመስገን። ሰብ ግና ምስ እግዚኣብሔር ተባኢሱ ክስዕር ኣይክእልን እዩ። ስለዚ ቀጥታ ምስዚ ተባኣስ ኢሉ ናብ ኣምላኽ ኣሕሊፍዎ ማለት እዩ። ደሓር ቀጺሉ ክዛረብ ከሎ፣ ኣብዛ ከተማ እዚኣ ሰበይትኻ መንዝራ ክትከውን እያ፣ ደቅኻ ብሴፍ ክወድቁ እዮም፣ ንስኻ ኸኣ ኣብ ምድሪ ጓና ክትከይድ ኢኻ፣ ክትመውት ከኣ ኢኻ፣ እስራኤል ክማረኽ እዩ ኢልዎ። ከምቲ ዝበሎ ብ722 ቅድሚ ልደተ ክርስቶስ እቶም 10 ነገዳት ተማሪኾም ኣብ ከተማታት ሜዶን፣ ማለት እዛ ሕጂ ዘላ ሃገር ኣፍጋኒስታን ተወሲዶም ክሳዕ ሕጂ ኣብኡ ኣለዉ። ገሊኦም ናብ ራሻ ከይዶም ኣለዉ ማለት እዩ። ብዛዕባኡ እዩ ዝዛረብ ዘሎ። እዚ ኩሉ እዚ ዝበጽሖምሲ እግዚኣብሔር ተዛሪብዎም፣ ምስማዕ ኣብዮም ኣይንደልዮን ኢና ኢሎም። ድምፂ ኣምላኽ ክሰምዕሉ ዝደልዩ ግዜ ክመጽእ እዩ፣ ኣይክረኽብዎን ከኣ ኢሉ። ስለዚ 700 ዓመት ሓሊፍዎም ቅድሚ ልደተ ክርስቶስ፣ ካብኡ ነጆ ከኣ 2000 ዓመት ኮይኑ ኣሎ። ሕጂ ሱኒ ኣስላም ከም ዝኾኑ ንፈልጥ ኢና። ግን ናብ መካ ገጾም ኣይኮነን ዝሰግዱ፣ ናብ የሩሳሌም ገጾም እዮም ዝሰግዱ። ከምቶም ካልኦት ኣስላም ደቂ 13 ዓመት ምስ ኮኑ ደቆም ኣይኮኑን ዝግዘሩ፣ ደቂ 8 መዓልቲ እዮም ዝግዘሩ። ኣብቲ ልዳውቶም ከኣ እታ ኣብ ዘዳግም ምዕራፍ 6 ዘላ ጽሒፍካ ክታብ ኣብኣ ጠልጠል ኣብላ ትብል፣ ኣብኣ ጠልጠል የብልዋ እዮም፣ ፍሉጣት እዮም። ብዛዕባቶም እዩ ዝዛረብ ዘሎ። ክዛረብ ከሎ ይብለና ኣሎ፣ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣነ ናብታ ሃገር ጥሜት ዝሰደለን መዓልታት ክመጻ እየን፣ ንምስማዕ ቃል እግዚኣብሔር እምበር ጥሜት እንጌራን ጽምኢ ማይን ኣይኮነን። ብድሕሪኡ ዘሎ ሓሳብ ኣብኡ ሕጂ ክንዛረበሉ ግዜ ክወስድ ኣይደልን እየ። ካብ ባሕሪ ናብ ባሕሪ፣ ካብ ሰሜን ናብ ምብራቕ ይኹብልሉ። ቃል እግዚኣብሔር ክደልዩስ ናብዝን ናብትን ይጎዩ። ኣይመስለኩምን? ሕጂ ንሕና ከምኡ ንገብር ዘለና? ገሊኦም ናይጀርያ ይኸዱ፣ ገሊኦም ንኢትዮጵያ ይኸዱ። እዛ ሕጂ ዘለናያ ግዜ ንምንታይ እዮም ከምኡ ዝኸዱ ዘለዉ? እዛ ኣብዚኣ ተጻሒፋ ዘላ ሪሊ እግዚኣብሔር ኣብ ማእከልካ ዘየሎ ተኾይኑ፣ ክትምለሶ ዘለካ ተመሊስካ ህልውና እግዚኣብሔር ኣምላኽ ኣብ ማእከልካ ክኸውን ዘይከውን እንተኾይኑስ ኣንቃላዊጥካ ኣይሓልፈልካን እዩ። ኣይሓልፈልካን እዩ። እቲ ክኸውን ዝግባእ፣ እቲ ክትምለሶ ዝግባእ ክትምለስ፣ እቲ ክቐንዕ ዝግባእ ክትቀንዕ፣ እግዚኣብሔር ኣምላኽ ተሓጒሱ ኣብ ማእከልካ ክህሉ እሞ ራእይ ክህበካ። ዋላ ግዜ ፍርዲ እውን እንተኾይኑሲ ንሓጺር ግዜ ደኣ እምበር ብድሕሪኡ መወዳእትኡ እንታይ ከም ዝኾነ ዘርእየካ እንተ ደኣ ኮይኑ ተስፋ ኣሎ። ክወግሕ እዩ፣ እዚ እውን ክሓልፍ እዩ እናበልካ ትጸንሕ ኢኻ። እግዚኣብሔር ኣምላኽ ይመስገን። እምበኣር እታ ራእይ ኢሉ ዝዛረበላ ዘሎ ሓሳብ እዚኣ ማለት እዩ። ካብ እግዚኣብሔር ኣምላኽ ብመለኮታዊ መገዲ እግዚኣብሔር ኣብ ዘመንካ፣ ኣብ ህይወትካ ክገብሮ ዝደለየ ፍቓዱ እንታይ ምዃኑ የፍልጠካ እሞ፣ ምስ ኣፍለጠካ ኸኣ ነቲ ዓቢ ራእይ እናጠመትካ፣ ካብቲ ዘለኻዮ ደረጃ ክሳዕ ኣብቲ ክትበጽሖ ዘለካ ክሳዕ እትበጽሕ፣ ቀዳማይ፣ ካልኣይ፣ ሳልሳይ ዕላማ እናኸፋፈልካ፣ ከከምቲ ደረጃታት እቲ ዓቕምኻ ናብ ገጽካ ክትከይድ ኣንፈትካ ከተቕንዕ ዝገብረካ መምርሒ እዩ ራእይ። እግዚኣብሔር ኣምላኽ ይመስገን። እቲ ቃል ሓንቲ ሰዓት ከይደ ኣለኹ። ብሬክ ክንወስድ ኢና። ቁሩብ ክኸይድ ፍርቂ ሰዓት። እሺ። ኣረ። እግዚኣብሔር ኣምላኽ ይመስገን። እቲ ቃል ዝነግረና ዘሎ ሓሳብ እዚ እዩ። ራእይ ክንብል ከለና ሰባት ብኽልተ ብሰለስተ መገዲ ራእይ ክርእዩ ይኽእሉ እዮም። ማለት ራእይ ክብልዎ ይኽእሉ እዮም። ሕጂ ኣብ ዝኾነ ይኹን ዓይነት ሓደ ድርጅት ወይ ከዓ ሓደ ተጠርነፈ ዓይነት ኦርጋናይዜሽን ሰት ክንገብር ከለና ይብሉና ቅድም ሚሽን፣ ቪዥን፣ ፐርፐስ እንታይ ከም ዝኾነ ብንጹር ግለጾ ይብሉና እሞ ኣብታ ኣእምሮና ንሓስብ። ሰባት ክሕዝዎ ዝኽእሉ ዓይነት ብሓጺር ከመይ ጌርና ከም ነቐምጦ ኸኣ ግዜ ንወስድ፣ ነኳማስዖ፣ ኣብታ ኣእምሮና ነጋማድሖ። ደሓር እዚ ኢልና ንብል። ንእግዚኣብሔር ከኣ እዚኣ ክገብር ዝደሊ እሞ ፈርመለይ ንብሎ ማለት እዩ። ሓደ ሓደ ግዜ እግዚኣብሔር ፈጺምና ነቲ ድምፁ ዘይንሰምዖ እንተኾይንና፣ ከምኡ ገይሩ ብደረጃ ሓሳብ ናብ ልብና ከምጽኦ ይኽእል እዩ። ብኡ ክመርሓና ይኽእል እዩ። እቲ ቀንዲ ክመርሓና ዝደልየሉ መገዲ ኣይኮነን፣ ግን ብኸምኡ ክመርሓና ይኽእል እዩ። ኣብ ግብሪ ሃዋርያት ምዕራፍ 7 ቁጽሪ 21፣ ምስ ተደርበየ ግና ጓል ፈርዖን ኣልዓለቶ፣ ወዳ ክኸውን ከኣ ኣዕበየቶ። ሙሴ ድማ ኩሉ ጥበብ ግብጻውያን ተማህረ፣ ብቓሉን ብግብሩን ከኣ በርትዐ። ወዲ 40 ዓመት ምስ ኮነ ድማ፣ ንኣሕዋቱ ደቂ እስራኤል ክበጽሕ ኣብ ልቡ ሓሳብ ኣተዎ ይብለና። እቲ እግዚኣብሔር ንዓና ንፍቓዱ ክገልጸልና ዝደሊ ቀንዲ መገዲ ኣርእዩ ኣስሚዑ እዩ ማለት እዩ። ግን ብዝኾነ ይኹን ዓይነት መገዲ እግዚኣብሔር ንኽዛረበና ወይ ንኸርእየና ንኽንሰምዕ ድልዋት እንተዘይኮይንና እሞ ንሱ ኣብ ገጽ ምድሪ ገለ ነገር ክገብር እንተ ደኣ ደልዩ፣ እቲ ልኡላዊ ፍቓዱ ኸኣ በቲ ናትና ዘይምድላው ዘይዕገት ኣንኮንዲሽናል ዝኾነ ዓይነት ነገር እንተ ደኣ ኮይኑ፣ እግዚኣብሔር ኣምላኽ ይመስገን ሓሳብ ኣብ ልብና የቐምጥ። ነቲ ዘቐመጦ ሓሳብ ከኣ እዚ እዩ ራእይና ኢልና ክንጽሕፎ ንኽእል ኢና ማለት እዩ። እዚ ኣይኮነን ዶ እቶም ዝደሓናሲ ነቶም ዘይደሓኑ ሰባት እውን እግዚኣብሔር ኣምላኽ ኣብ ገጽ ምድሪ ፍቓዱ ክገብር ክደሊ ከሎ ይገብሮ እዩ። ንቂሮስ ንጉስ ፋርስ ኢራናዊ እዩ፣ ኣረመነ እዩ። ቅድሚ ምንጋሱ 150 ዓመት ቀዲሙ እግዚኣብሔር ብኡ ክጥቀም ምዃኑ ብነቢ ኢሳይያስ ገይሩ ትንቢት ተዛሪቡ ጸኒሑ። ትንቢት ኢሳይያስ 44 ካብ ቁጽሪ 26 ክሳዕ 45 ቁጽሪ 13 ዘሎ ካብ ምርኮ ዝመልሶም ንሱ ምዃኑ ኣብኡ ተነጊሩ ኣሎ። ድሕሪ 150 ዓመት እዚ ሰብኣይ እዚ ምስ ነገሰ መጀመርታ እቲ መንፈስ ኣምላኽ ደሪኽዎ። ስለዚ ቤተ መቕደስ ኣብ እስራኤል ክሰርሕ ዝደሊ ቤተ መቕደስ ኣምላኹ ይኺድ ኢሉ ኣዋጅ ኣዊጁ ማለት እዩ። ስለዚ ነቶም ዘይደሓኑ ሰባት እውን ከይተረፈ እግዚኣብሔር ኣምላኽ ኣብ ገጽ ምድሪ ሓደ ነገር ንኽገብሩ ኣብ ዝኾነ ይኹን ቦታ ስልጣን ብፍላይ እንተልዮም ኮይኖም ሓሳቡ ኣቐሚጡ ነቲ ሓሳቡ ከምዚ ልቢ ንጉስ ኣብ እግዚኣብሔር ከም እንታይ ኢሉና ኣሎ? እወ፣ ልክዕ ከምኡ ገይሩ የቕንዖ። እሞ እቲ ሓሳቡ ይኸውን እዩ ማለት እዩ። ኣብ ቀዳማይ ጢሞቴዎስ ምዕራፍ 3 ቁጽሪ 1፣ እዚ ቃል እዚ እሙን እዩ፣ ሓደ እኳ መዓርግ ኤጲስቆጶስ እንተደለየ ሰናይ ግብሪ ይምነ ኣሎ። ከይድኩም ክተጽንዕዋ እደሊ፣ ሕጂ ግዜ የብልናን። እንታይ ይምነ ትብል ዘላ ቃል ልክዕ ከምታ ንሙሴ ዝኾነቶ ዓይነት ኣብ ውሽጢ እግዚኣብሔር ዘሕደሮ ሓሳብ ኮይኑሲ ብደረጃ ድልየት፣ ብደረጃ ሃረርታ ንዕኡ ክትገብር ኣብ ውሽጥኻ ይደፍኣካ፣ ይድርኸካ ማለት እዩ። ብኡ ኢና ንምንታይ ከም ዝተፈጠርና ንፈልጥ፣ ፕሮፌሽንና እንታይ ክኸውን ከም ዘለዎ እውን ብኡ ክንፈልጥ ንኽእል ኢና ማለት እዩ። ቤት ትምህርቲ ክንከይድ ከለና ንመን ከም ንምርዖ እውን ብኡ ክንፈልጥ ንኽእል ኢና ማለት እዩ። ማለት ብዙሓት ከለዋስ ንምንታይ ከም ዝኾነ ምስ ሓንቲ ጥራሕ ይብል ማለት እዩ። ካብ ኩለን ኣይትጽብቕን እያ፣ ግን ደድሕሪኣ ኸይድ ማለት እዩ። እግዚኣብሔር ከምኡ ገይሩ ዝገብሮ ነገር ኣለዎ። ውህበትና እንታይ ከም ዝኾነ ከይፈለጥና ከለና ነቲ ኤጲስቆጶስ ምኻን ብደረጃ ድልየት ኣብቲ ውሽጥና የንብሮ። ሙሴ ኸዓ ገና ከይተገልጸሉ ከሎ ድሕሪ 40 ዓመት ተገሊጹ እግዚኣብሔር ንዝዛረቦ ቅድሚ 40 ዓመት ብደረጃ ሓሳብ ናብ ልቡ ኣንቢርዎ፣ ነቲ ጽውዕኡ ማለት እዩ። ስለዚ ንዕኡ ራእየይ እዚ እዩ ኢልና ክንጽሕፎ ንኽእል ኢና። ግን ቅድሚ ግዜኡ ክንገብሮ ከይንፍትን ከምቲ ናይ ሙሴ እሞ ዘይተደለየ ዓይነት ስጉምቲ ከይንወስድ ጥራሕ ንጠንቀቕ እምበር እግዚኣብሔር ኣብቲ ልብና ብደረጃ ሓሳብ ከቐምጦ ተኽእሎ ኣሎ። ሓንሳእ ኸይድና ኣብ መጽሓፍ ሩት ከነውፅእ ኢና። እግዚኣብሔር ኣምላኽ መስገን። ምዕራፍ 2 ቁጽሪ 1፣ ንናኦሚ ድማ ቦኣዝ ዝበሃል ሃብታም ስልጡን ሰብኣይ ካብ ዓሌት ኤሊሜሌክ ዘመድ ሰብኣያ ነበረ። ሩት እታ ሞኣባዊት ድማ ንናኦሚ ነቲ ኣብ ቅድሚኡ ምሕረት ዝረኽበሉ ስዒበ ኣብ ግራት ከይደ ክቕርም ሕደግኒ በለታ። ንሳ ኸኣ ኪዲ ጓለይ በለታ። ንሳ ድማ ከይዳ ናብ ግራት ኣትያ ደድሕሪ እቶም ዓጻዶ ትቕርም ነበረት። እቲ ግራት እቲ ኸኣ ብገርሃ ናይቲ ካብ ዓሌት ኤሌሜሌክ ዝነበረ ቦኣዝ ኮነላ። እታ ብገርሃ ተተርጒማ ዘላ በቃራሃ ትብል እታ ሓረግ እብራይስጢ እንታይ ማለት እዩ? ቃል ንቃል እንተ ደኣ ተርጒምናያ ብዕዱልታኣ። ኣብዚ ትግርኛና ዘይተርጎምዋ እታ ግሲ ኸኣ ኣላትና፣ ብዕዱልታኣ ዕዱልቶ ኮነላ ዝብል ሓሳብ ኣለዎ። እግዚኣብሔር ኣይተዛረባን፣ ራእይ ኣየርኣያን፣ ድምፂ ኣየስምዓን፣ ኣየሕለማን። ነቲ ስጉምታታ ንሓሳባታ ንኹሉ ግን እግዚኣብሔር ኣምላኽ ከምዚ ንሓደ ፈረስ ብልባብ ብየማነ ጸጋሙ እናቕንዓኻ ናብቲ ክኸዶ ትደልዮ ተቕንዖ እግዚኣብሔር ልክዕ ኣብቲ ካብኡ ደሓር እትወልድ እቲ መሲሕ እውን ካብ ዘርኡ ዝኸውን ሰብኣይ ክትከይድ ንስጉምታታ ኣቕኒዕዎ። ማለት እተፈጠረትሉ ዋና ትርጉም ናይ ምህላዋ ቀንዲ ቀንዲ ትርጉም ናብኡ እትይዋ። እግዚኣብሔር ኣምላኽ መስገን። ስለዚ እግዚኣብሔር ብኸምዚ ነቲ ራእይ ንሕና ከይተፈለጠና ከሎ፣ ማለት ኣምላኽ ይገብሮ ከም ዘሎ ከይተፈለጠና ከሎ፣ ብደረጃ ሓሳብ፣ ብደረጃ ድሌት ኣብ ውሽጥና ኣንቢሩ ከቕንዓና ይኽእል እዩ ማለት እዩ። ኦርፋን ንብዙሓት ክትዕብዩ እንተኾይኑ፣ ቤት ትምህርቲ ክትገብሩ እንተኾይኑ፣ ክሊኒክ ክትገብሩ እንተኾይኑ፣ እግዚኣብሔር ኣምላኽ መስገን፣ ዩኒቨርሲቲ፣ ፕራይቬት ዩኒቨርሲቲ ስታብሊሽ ክትገብሩ እንተ ደኣ ኮይኑ፣ ንወለዶ ዝኸውን ዓበይቲ ነገራት ክትገብሩ፣ እቲ እትገብርዎ ነገር ከኣ ካባኻትኩም ዝዓቢ ዓበይቲ ነገራት ኣብ ማቲ ወለዶ ከኣ ሓደ ዓቢ ለውጢ ከምጽእ ዝኽእል ዓይነት እግዚኣብሔር ክጥቀመልኩም እንተ ደኣ ኮይኑ፣ ነቲ ሓሳቡ ብደረጃ ድሌት ከምዚ ክንሪኦ ዝጸናሕና ኣብ ልብኹም ከእትዎ ይኽእል እዩ ማለት እዩ። ካብኡ ሓለፍ ዝበለ ንፍቓዱ እንፈልጠሉ ካልእ ዕድል ከኣ ተዋሂቡና ኣሎ። ድምፁ ክንሰምዕ፣ ፍቓዱ ክንፈልጥ። እግዚኣብሔር ኣምላኽ ይመስገን። ራእይ ክንርኢ። እታ ቃል ሰለስተ ሓሳባት ኣላታ፣ እታ ራእይ ንብላ ዘለና ሕጂ። ምሳይ ከተውፅኡ ተኽኢልኩም፣ እታ ቀዳመይቲ ሓሳባ ኣበይ ንረኽባ ኢና? መለኮታዊ መልእኽትታት ዝመሓላለፈሉ መስርሕ ምግላጽ እዩ ማለት እዩ። ህዝቅኤል 12 ቁጽሪ 22። ምዕራፍ 12 ቁጽሪ 22። ኣታ ወዲ ሰብ፣ ኣብ ሃገር እስራኤል ዘመን ይነውሕ፣ ራእይ ዘበለ ኩሉ እውን ይጠፍእ ኣሎ ኢልኩም እትምስሉስ እንታይ ምስላኡ እዩ እዚ? ይቕጽል። ራእይ ይጠፍእ ኣሎ ክብሉ ከለዉ፣ ሕጂ መልእኽቲ እግዚኣብሔር ዝመሓላለፈሉ መገዲ፣ እቲ ራእይ ንመልእኽቲ እግዚኣብሔር ሓዚሉ እዩ ዝመጽእ ማለት እዩ። ወይ እቲ መልእኽቲ እግዚኣብሔር ኣብኡ ተወጢሑ እዩ ዝመጽእ ማለት እዩ። እቲ ቀዳማይ ትርጉም እቲ ራእይ እዚ ማለት እዩ። እሱ ኸኣ እዚ ሕጂ ክንዛረበሉ ዝጸናሕና እዩ ማለት እዩ። ካልኣይ ሓሳብ ግና ኣብዚ ምሳሌ ዘለና፣ ነንብቦ ዘለና ምዕራፍ 29 ቁጽሪ 18 ዘሎ ሓሳብ፣ እቲ ብትንቢታዊ ራእይ ዝመጽእ እተጋለጸ ወይ እተገልጸ ወይ ከኣ እተገልሀ መልእኽትታት፣ መምርሒ ናይ ህይወትካ ዝኸውን ማለት እዩ። እታ ቀዳመይቲ እታ ራእይ ንባዕላ፣ እቲ ፍጻሜ፣ እቲ ካልኣይ ግና እቲ ብኡ ዝመጽእ መምርሒ። እቲ መምርሒ ከኣ ራእይ ርኢኻ ይመጽእ። ኣብዚ መምርሒ ክንበጽሕ ከለና፣ ሕጂ ራእይ ኢልና ክንብል ከለና፣ ሰለስተ ነገራት ጠቕሊሉ ይሕዝ እዩ ካብተን ውህበታት መንፈስ ቅዱስ። ኣብቲ ቀዳማይ ቆሮንቶስ ምዕራፍ 12 ቁጽሪ 7 ክሳዕ 11 ዘሎ፣ ቃል ጥበብ ትብል ኣላ፣ ቃል ፍልጠት ትብል ኣላ፣ ምልላይ መናፍስቲ ትብል ኣላ። እዚ ራእይ እዚ በቲ ቃል ጥበብ፣ እቲ ጥበብ ኣምላኽ ዝመደቦ ምኽሪ እንታይ ምዃኑ ብኸፊሉ የፍልጠካ። እቲ ቃል ፍልጠት፣ እቲ ካብቲ እግዚኣብሔር ኣምላኽ ዝፈልጦ ክውን ዘሎ ነገር፣ ቦታ፣ ሰባት ብኸፊሉ የፍልጠካ። ነቲ ምልላይ መናፍስቲ ከዓ እግዚኣብሔር ኣምላኽ ይመስገን፣ ከምቲ ኣቐድም ኣቢለ ክዛረበሉ ዝጸናሕኩ፣ ትርኢ መናፍስቲ ርኢኻ ተለሊ እሞ ብኸምዚ ሓሳብ ኣምላኽ እንታይ ምዃኑ ይግለጸልካ። ንዓኻ ክኸውን ይኽእል እዩ፣ ብግልኻ፣ ስድራ ቤትካ ክኸውን ይኽእል እዩ፣ ንማሕበር ክኸውን ይኽእል እዩ። ንማሕበር እንተኾይኑ መራሒ ክትከውን ኣሎካ። እሞ መራሒ ከይኮንኩ እንተረኣየኒኸ? ነቶም መራሕቲ ትነግሮም። እንተ ዘይገበርዎኸ? ይፈረድሉ። ነቲ ዝረኣኻዮ ንስኻ ባዕልኻ ከተፈጽሞ ህርድግ ኣይትበል። ኣይናትካን እዩ። ኣምላኽ የእምኖም ባዕሉ። ማለት እቲ ራእይ ክመጽእ ከሎስ ንምህናጽ እምበር ንምዕናው ኣይኮነን። ኩሉ ሳዕ መልእኽትታት ክመጽእ ከሎ ንምህናጽ እዩ። ካብቲ ዘለኻዮ ደረጃ ንኽትውስኽ እምበር ካብቲ ዘለኻዮ ደረጃ ብገለ ነገር ከተፍርስ ኣይኮነን። ብፍላይ ዝደሓኑ ተኾይኖም ማለት እየ። እግዚኣብሔር ኣምላኽ ይመስገን። ከምዚ ኢሉና ኣሎ ኣብ ቀዳማይ ቆሮንቶስ ምዕራፍ 14 ቁጽሪ 26። ኣሕዋተይ፣ እንታይ ደኣ እዩ? ክትእከቡ ከለኹም ነፍሲ ወከፍኩም መዝሙር ኣለዎ፣ ምህሮ ኣለዎ፣ ራእይ ኣለዎ፣ ቋንቋ ኣለዎ፣ ትርጉም ኣለዎ። ኩሉ ንምህናጽ ይገበር። እታ ኣብኣ ራእይ ተተርጒማ ዘላ፣ እታ ኣፖካሊፕቶ ትብል ቃል እያ። ምግላህ ምበልክዋ ኣነ፣ ወይ ከዓ ሬቨሌሽን ማለት እያ። ነተን ብሰለስተ መገድታት ውህበታት መንፈስ ቅዱስ ኣቐዲመ ክገልጸን ዝጸናሕኩ፣ ብኡ ንዝመጽእ ጠቕሊሉ ዝገልጽ ቃል ከኣ እዩ። ክመጽእ ከሎስ ንምህናጽ እዩ ኢልና። ዕላምኡ ንምህናጽ እዩ። ስለዚ ኣብቲ መዓልኡ ክውዕል ኣለዎ ማለት እዩ። እቲ መልእኽቲ ብኣና እንተመጺስ ክሃንጽ ኣለዎ። እግዚኣብሔር ኣምላኽ ይመስገን። ኣብ ቀዳማይ ቆሮንቶስ ምዕራፍ 12 ቁጽሪ 7 ኸኣ፣ ግናኸ ንነፍሲ ወከፍ ምግላጽ መንፈስ ንጥቕሚ ይወሃቦ ኢልና። እታ ጥቕሚ ተተርጒማ ዘላ ሱን ፈሬኦ ትብል እያ። ናይ ሓባር ጥቕሚ ሱን ትብል ብቕድሚት ተለቂባታ ኣላ። ኩሉ ተኣኪቡ ዘሎስ ብሓባር ክጥቀም ኣለዎ። እቲ ምግላጽ መንፈስ፣ እቲ ውህበት፣ እቶም ውህበታት መንፈስ ቅዱስ ክግለጹ ከለዉ፣ እቲ ዕላምኦም ኩላ እታ ኣካል ወይ ከዓ እታ ስጋ ክርስቶስ፣ እቶም ኣባላት እታ ማሕበር ብምልኦም ምእንቲ ክጥቀሙ እዩ ማለት እዩ። ስለዚ ተሃንዲድና ክንከይድ ኣይንኽእልን ኢና ስለ ዝረኣና ማለት እዩ። እግዚኣብሔር ኣምላኽ ይመስገን። እንታይ እየ ዝብል ዛረብ ዘለኹ ማለት እዩ? እቲ ፍቓድ እግዚኣብሔር ዝኾነ መምርሒ ራእይ ክወሃበና ከሎ፣ ንስድራ ቤትና ክኸውን ይኽእል እዩ፣ ንግልና ክኸውን ይኽእል እዩ፣ ንኣገልግሎትና ክኸውን ይኽእል እዩ፣ ንማሕበርና ክኸውን ይኽእል እዩ፣ ንሃገርና ክኸውን ይኽእል እዩ። ግን ከመይ ገይሩ ከም ዝዓዪ፣ ንምህናጽ ከም ዝኾነ፣ ንናይ ሓባር ጥቕሚ ከም ዝኾነ፣ ከመይ ኢሉ ኣብኡ ከምቲ መገዲ እግዚኣብሔር ኮይኑ ክፍጸም ከም ዝግባእ ምስትውዓል ይሓትት እዩ ማለት እዩ። ከምታ ዳዊት ዝገበራ፣ ኣምላኽ ባዕሉ ንሳኦል የልግሶ እምበር፣ ኣምላኽ ቀቢእኒ ኢለሲ ዝኾነ ይኹን ነገር ኣይገብርን እየ። ከማኣ ኢና ንገብር ማለት እዩ። እግዚኣብሔር ኣምላኽ ይመስገን። ሳልሳይ ነዚኣ ተዛሪበ ክውድየ፣ እቲ ራእይ ዝብል እቲ ኣብ መጽሓፍ እተጻሓፈ ብምሉኡ እቲ መልእኽቲ ንሓጺር መምርሒ ጥራሕ ዘይኮነስ እቲ ዓቢ ፍቓድ እግዚኣብሔር ኣምላኽ ማለት እዩ። ትንቢት ኢሳያስ ምዕራፍ 1 ቁጽሪ 1 ነዚ ኣንቢብና ንእሽቶ እቲ ዕረፍቲ ክንወስድ ኢና። ኢሳያስ 1 ቁጽሪ 1። ኢሳይያስ ወዲ ኣሞጽ ብዘመን ኡዝያን ዮታምን ኣሃዝን ህዝቅያስን ነገስታት ይሁዳ ብናይ ይሁዳን የሩሳሌምን ዝረኣዮ ራእይ፣ ብምሉእ ትንቢት ኢሳያስ ማለት እዩ። ኣርባዕተ ነገስታት ጠቒሱልና ኣሎ። እንተ ደኣ እቶም ዘመኖም ከይድኩም ኩላተን ዘርዚርኩሞን ካብ 50 ክሳዕ 60 ዓመት እየን ማለት እዩ። ስለዚ ኣብ ውሽጢ 60 ዓመት ዝቃረብ ግዜ እተመሓላለፈ ኩሉ መልእኽቲ እንታይ ኢሉ ጸዊዕዎ ኣሎ? ራእይ ኢልዎ ኣሎ። ስለዚ ራእይ ክንብል ከለና ሓደ እቲ ፍጻሜ ትሪኦ ራእይ ምርኣይን ገዛእ ርእሱ ራእይ ይበሃል እዩ። ካልኣይ እቲ ንግዚኡ ዝኸውን መምርሒ ዝወሃበካ ንዘመንካ ወይ ነቲ ወለዶኻ ዝኸውን ዝወሃበካ መልእኽቲ በቲ ራእይ ዝመጸ መምርሒ ጌርካ እትኽተሎ ራእይ ይበሃል እዩ። ሳልሳይ ከኣ እቲ ዓቢ ምኽሪ ኣምላኽ ኣብዚ መጽሓፍ እዚ ተጻሒፉ ዘሎ ኩሉ ሳዕ ከይድና እነጽንዖ፣ ኣበየናይ ግዜ ከም ዘሎና፣ ኣየናይ ምስ ተፈጸመ፣ ኣየናይ ትንቢት ተሪፉ ከም ዘሎ እናርኣና፣ ኣብ ጸልማት ከም ዘብርህ መብራህቲ ጌርና ነቲ ትንቢት ተጠንቂቕና እናስተብሃልና ንርእየሉ ኣብዚ ዘሎ እዩ ማለት እዩ። ሕጂ እታ ኣብ ማእከል ዘላ እታ ካልኣይቲ እያ እታ ቀንዲ ሓሳብና ኣብዛ ትምህርትና እዚኣ ሕጂ ማለት እዩ። ራእይ ክንብል ከለና ብህይወትና ከሎና ኣብ ግዜና ኣብ ዘመንና ክንገብሮ ኢሉ እግዚኣብሔር ዝሃበና ዕዮ እንታይ ምዃኑ እንፈልጠሉ መምርሒ። ንፓስተር ዕድል ክህቦ እየ ስታይ ካብዚኣ እንታይ ከም ንገብር ክነግረና እዩ። ከመይ ቀኒኹም? ከመይ ደሓን ዶ ቀኒኹም? ደሓን ዶ ሓዲርኩም? ጽቡቕ። ከመይ ነቒሕኩም ዘለኹም? ንቕንቕ ኢልኩም? እወ። ጌታ ይባረኽ። ቁሩብ ደቓይቕ ብሬክ ክንወስድ ኢና። ኣብቲ እታ ሻሂ ቁሩብ ድንጉይ ኢልሃና ኣላ። ኣቀደ ሚካኤል? ቁሩብ እያ ድንጉይ ኢልሃና። ግን ሕምባሻታት መሊኡ ኣሎ፣ ከም ዝበልኩም ትማሊ። ብዙሕ ሕምባሻ እዩ ዘሎ። ሓብትና ኣሜሪካ ኸዓ ቆቆሪሳ ብስርዓት ተዳልወላ። እና ሓፍ ኢልኩም ቁርብተይ መንታን ከተዕልሉ ዕድል ክህበኩም። ግን ቅድሚኡ ግና ካብዚ ክንመሃሮ ጸናሕናሲ ገለ ነገር ወይ ሕቶ ወይ ገለ ነገር ዘለዎ ሰብ ንክልተ ሰብ ገለ ዕድል ክህብ። ኩልኩም ውሕጥ ኣቢልኩሞ ተረዲእኩም ኣሎ ሓቀይ መሽ? ራእይ ዝብል ነገርስ ተረዲኡና ኣሎ ሓቀይ እንዴ? እወ። ሎም መዓልቲ ሕጂ ሓጻር ግዜ እያ ዘላትና። ካብዛ እንድሕር፣ እወ፣ 2 ሰዓት እኳ ኣለና፣ 1 ሰዓትን ገለን ኣለና። ከመይ ኢኻ? መልስን ሕቶን ክትህብ ትኽእል ዲኻ ሓደ ዋላ? ግና ሕጂ ንጠቐመላ። ሓንቲ ሓደ 15 ደቂቕ ዕድል ክህበኩም ኣነ። ሕጂ ክትጥቀሙ እንተ ደኣ ደሊኹም። የስ። እዋ፣ ሕቶኻ እንታይ እያ? ገና። ምክንያቱ ሻሂና ክሳዕ ትፈልሕ ማለት እየ፣ ነው? ያ፣ ሓንቲ ካብተን ኣብዚ ግዜ እዚ ምናልባት ዳሕራይ ስለ ዝገልጾ ኣቐዲምና እንተ ደኣ ሓቲትና ሲ ትርጉም ዘይብሉ ከይከውን ኢልና እምበር፣ እታ ናይ ቀዳማይ ጢሞቴዎስ 3:1 ኢልናያ ዝጠቐስናያ፣ እታ ይምነ እትብል ቃል ኣምጺና፣ ንሳ ምስቲ ክንሕዞ እንኽእል ሓሳብ ወይ ድማ ክንሕዞ እንኽእል ራእይ ኣተሓሒዝናያ ዲና? ዋላ ከመይ እያ እታ ይምነ? ሕጂ እታ ክቱር ትምኒት ከም ሓደ ራእይ ኢልና ክንሕዞ ትረአ እያ ሓንሳ ሓንሳ እሞ፣ እቲ ክቱር ትምኒት ኣብቲ ልብና ምስ ተጠንሰ ራእይ ኮይኑ ይርድኣና። ሕጅስ ብኸመይ ኢና ነቲኣ ይምነ ኢልና ዘምጸናያ ናይ ቀዳማይ ጢሞቴዎስ ክንምልሰላ ንኽእል? Thank you. እታ ቃል ረኣይዋ ዝበልኩኹም፣ እታ ቃል ግሪኽ ካብታ ይምነ ትብል ሓለፍ ዝበለ ሓሳብ ኣለዋ። ኣብታ እታ በኹሪ ጽሑፍ ዘላ ማለት እዩ። ልክዕ ከምታ ኣብ ፊልጲ ምዕራፍ 2 ቁጽሪ 12ን 13ን፣ እቲ ኣባኻትኩም ድልየትን ግብርን ዝገብርሲ ኣምላኽ እዩ ኢልዎ ዘሎ፣ እዚ ዓይነት ሓሳብ እዩ ዘለዎ። ኣምላኽ ዘንበሮ ድልየት። ሕጂ ንዑ ሒዝናያ ተሃዊኽና እንተ ደኣ ኸይድና፣ ከምታ ሙሴ ዝገበራ ክንገብር ኢና ኢለ ዓንተወይ ክዛረብ ከለኹ ማለት እዩ። ኩሉ ሳዕ፣ ትማል ኔርኩም እንተ ደኣ ኾንኩም፣ ኣምላኽ ይጽውዕ፣ ማሕበር ከኣ እያ ትፈሊ። ነታ ማሕበር እቲ ኣባኻ ዘሎ ድልየት ብግብሪን ብፍረን ምስ ተረኣየ፣ ምስ ኣረድኣ፣ ሽዑ ኢኻ ስራሕ ክሰርሕ ትጅምር ማለት እዩ። እታ ማሕበር እታ ኢዳ ኣንቢራ ንኸምኡ ኣምላኽ ከም ዝጸውዓካ ፈሊጣ ተረዲኣ፣ ከምታ ኣብታ ቃል ኣምላኽ ዘላ ነቲ ኣገልግሎት ክትፈልየካ ኣለዋ። ስለዚ ነቲ ዓኻ ኣብ ልብኻ ዘንብሮ ክትዳሎ እዩ። ኣብ ካልእ እቲ ግዜኻ ክንዲ ተባኽኖ ነቲ ጽዋዕኻ ቅድመ ምድላው ምእንቲ ክትገብረሉ እዩ። ኣብኡ እቲ ኤርያ እቲ ክትጸንሕ፣ ብኡ ኣቢልካ ክትጸንሕ እዩ ማለት እዩ። ኣብ መወዳእታ ስቕ ኢልካ ስራሕኻ እናሰራሕኻ ኢኻ ትጸንሕ። ከምቲ ጳውሎስ ባርናባስን ኣብታ ማሕበር ኣንጾኪያ ነቢያትን ሃዋርያት፣ ነቢያትን መምሃራንን ኮይኖም ስቕ ኢሎም እናሰርሑ ከለዉ ፍለዩለይ ዝበሎም፣ ልክዕ እቲ ዘድሊ ካባኻ ዝድለ ነቲ ኣገልግሎትካ ዝኸውን ብቕዓታት፣ እቲ ብልጫታት ኣምላኽ ዝደልዮ ኩሉ ኣብቲ ብደረጃ ባህሪ ድዩ ኣባኻ ምስ ኣለወ፣ ከምቲ ሓድሽ ተኽላ ይኹን ዝብል ሽዑ ከረድኣ እዩ ነታ ማሕበር። ስለዚ እታ ማሕበር ከይፈለየቶ ከላ ራእይና ገርና ክንወስዶ ኣብ ተግባር ከነውዕሎ ማለት ኣይኮንኩን። እዚ እየ ተጸዊዐ ዘለኹ፣ ኣምላኽ እዚ እዩ ዝደልየኒ ዘሎ፣ ነዚ እየ ክዳሎ ዘሎኒ። እቶም ኣብ ዙርያኦም ክኸውን ዘሎኒ ሰባት ንኸዕብዩኒ፣ ናብኡ ገጾም ንኸቕንዑኒ ኸኣ እዚኣቶም እዮም ንኽብል ኣብቲ ልብና እዩ። ንሳ ኣምላኽ ኣብኡ ዘንብራ ማለት እዩ። ቅድመ ምድላው፣ ልክዕ ከምቲ ኣብ ሉቃስ ምዕራፍ 12 ዘሎ፣ ፍቓድ ጎይታኡ ዝፈለጠ እሞ ዘይተዳለወ ዘይገበረን ብዙሕ ይግረፍ ኢሉና። ምፍላጥ፣ ምድላው፣ ምግባር። ስለዚ እታ ግዜ ምግባር እታ ማሕበር እያ ትፈልየካ። ፈሊጥካ እቲ ምድላው ግን ንስኻ ኣብ ሕልፍኝኻ ኾንካ ብሕቡእ ትገብሮ እዩ ማለት እዩ። መሊሰያ ክኸውን ተስፋ እገብር። እቲ ዋና ነገር ኣብዚኣ እንታይ እያ ዘላ ማለት እዩ? ኣይትተሃወኹ እያ። ኣሎ እንድዩ። ኣብ ውሽጥኻ ከምዚ ዝህውፀካ ነገር ኣሎ። ሓቀይ ድየ? ግን ብዘይ ግዜኡ እንተ ደኣ ኮይኑ ኣብ እንታይ ክትኣቱ ኢኻ ማለት እዩ? ኣብ ከርተት ኢኻ ክትኣቱ፣ ችግር ኢኻ ትኣቱ። እታ ዓባይ ነገር ኣብዚኣ ደጋጊምና ንሰምዓ ዘለና እንታይ እያ ዘላ? ብግዜኡ ሲ እግዚኣብሄር እንታይ ይገብር? ነቶም ኣሕዋትካ፣ ነታ ማሕበርስ ከሪኣ እዩ ብዛዕባኻ። ሕጅስ ብናትካ ድፍኢት ዘይኮነስ በታ ናይ ማሕበር ድፍኢት ሱ ክትወጽእ ኢኻ ማለት እዩ። ስለዚ እግዚኣብሄር እንታይ እያ እታ ምሳሌ ዝሃበና? እግዚኣብሄር ጸዊዑኒ ሲ እንታይ ዝብል ዝሃበና ሰብኣይስ ንሰበይተይ ይዛረባ ድዩ ኢልዎ ትብል ሰብኣይ? እዎ፣ ምክንያቱ ንሳ ከይተሰማምዐት ብናትካ ድፍኢት ወጺኻ ኣደዳ መከራ ኢኻ ትገብር። ማለት ሲ ኣነ ንሰበይተይ እንተ ደኣ ዘይተረዳዲእና ኣለና ኮይና፣ ካብ ምጅማር ዘይምጅማር እያ ትበልጽ። ምክንያቱ ንዓኻ ንህይወትካ ናትካ ምስባር ጥራሕ ዘይኮነ ሲ ነቲ መጓሰ ኣምላኽ ኮላ ኢኻ መከራ ተምጽኣሉ፣ ሕንፍሽፍሽ ኢኻ ተእትወሉ። እያ ምስል እታ ሓሳብ ዘላ። ከመይ ድያ ሓቀይ ፓስተር? እያ። ስለዚ እታ ግዜ እያ ተበቃ እታ ብፍላይ እንታይ እዩ ዘሎ? ልቢ ጎበዝ እንታይ እዩ ዘሎ ኣብ ልቦታትና? ኣብ ደረቱ እንድዩ፣ ጽቡቕ ነገር ኣሎ። ግን ክሳዕ ሽዓ ከስልጠላ ዝኽእል ከኣ ነገር ኣላቶ መሊኣ። መሊኡ ነገር ኣሎ። ክምስክር ይኽእል፣ ከዕቢ ይኽእል ነፍሳት፣ ብዙሕ ብዙሕ ነገራት ክግብር ይከኣል እዩ። ግን ብዓመፅ ዘይኮነስ እንታይ ደኣ? ትሕት ብዝበለ መንፈስ ክግበር ይኽእል እዩ። ብእውነት እግዚኣብሔር ጸዊዑካ ሲ እግዚኣብሔር ፈልዩካ ሰባት ክርእይዎ እንተዘይክኢሎም፣ then there's a problem። ኣነ ፕሮብሌም ኣለ ዝብል ኣነ። ወይ ኩላህና ጠፊእና ኣለና፣ ተሓሒዝና ኩላህና ጠፊእና ኣለና። ወይ ከዓ ንስኻ እንታይ እዩ? ካብ ኣሕዋታ፣ ካብተን መሸላ ዝበሃል ዘረባ ኣሎ ምሽ? እዘን ዋሕስ እንታይ እዮም ዝብልዋ? እንታይ ትበሃል እታ ወይ ንወንጭፍ ወይ ከዓ ንዑፍ እንዳተባሃላ ዘላ። ስለዚ ከምኡ ከይንኸውን ምባል እንታይ ሽሙ እንተ ደኣ ጌርና፣ እግዚኣብሔር ባዕሉ እዩ ከልዕለካ። ኣነ ቦታ እየ፣ ኣነ ከምዚ እየ፣ ኣነ ከምዚ እንዳበልካ ኢለካ ኣለኹ እንዳተባሃልካ ትኸይድ ማለት እዩ። ሓቀይ ዶ? ከመይ እታ ሓሳብ ዘላ? እወ፣ ቀጽል ብሩኽ፣ እወ። ንኣብነት፣ እታ ኣነ ዳሓታሲ፣ ገለ ሰባስ ናብ ገለ ናብ ነጀን ነጀን ይብሉ ቸርች ኢሉ። ሕጂ ሲ ገለ ሓሚሞም ፍታሕ እንተዘምፀናሎም ናብ ካልእ ቸርች እንተተፈወሱስ እንታይ ሓጢኣት ኣለዎ? ከብርሃ። ተረዲእኒ ኣሎ። ሓጢኣት የብሉን። እታ ዝጠቐስክዋ እታ ዓውደ ንባብ፣ ሰሎሞን ዝመሰላ፣ ምስላ፣ ኣሳፍ ዝዘመራ ፍርዲ ኣምላኽ ኣብ ልዕሊኦም ምስ ኮነ፣ ኣሞጽ ተነበዮ ትንቢት ማለት እዩ። ስለዚ ክኸዱ እዮም ናብትን ናብትን ግን ኣይክረኽብዎን እዮም ኢሉና ማለት እዩ። እቲ ዝበጽሐ መከራ ምስ ፍርዲ ኣምላኽ ዝተተሓሓዘ እንተ ደኣ ኮይኑ፣ እግዚኣብሔር ኣምላኽ ገጹ ክመልሰልና ኣለዎ። እቲ ዘድሊ ምድላው ክንገብር ኣሎና እያ እታ ኮንቴክስት ማለት እዩ ክትሕዛ እታ ዝበልክዋ። ክኸዱ ይኽእሉ እዮም፣ ግን፣ መጽሓፍ ቅዱስ ክነግረና ከሎ፣ እቶም ኣመንቲ ኩላቶም ካህናት እዮም ኢሉና። ማለት ቀጥታ ምስ ኣምላኽ ክራኸቡስ ምሉእ መሰል ተዋሂብዎም ኣሎ። ሓደ ክሰምዑስ ኩሉ ዕድል ምእታው ናብ ኣምላኽ ተዋሂብዎም ኣሎ። ካልኣይ ደረጃ ማሕበር ከምዛ ሕጂ ዘለናያ፣ እቶም ኣመንቲ ክትእከቡ ከለኹምሲ ኢሉና ኣብ ገላትያ ምዕራፍ 3 ቁጽሪ 5ን 6፣ መንፈስ ዝህበኩም ግብሪ ሓይሊ እውን ዝገብር ብምስማዕ እምነት እዩ ኢሉና። ክንእከብ ከለና ቤተ መቕደስ እቲ መንፈስ ክንከውን፣ እቲ ኣብ ካልእ ኣሎ ንብሎ፣ ኣብዚ እቲ መንፈስ ክንቀሳቐስ ምዃኑ እቲ ተስፋ ተዋሂቡና ኣሎ ማለት እዩ። ሕጂ ናብኡ ኢና ነባሪ መፍትሒ እንተ ደኣ ክነምጽእ ኮይና ናብኡ ኢና ክነብል። ክንደይ ግዜ እሞ፣ ናይጀርያ ክንከይድ ኢና። ሕጂ ከይድና፣ 3000 ዲና 4000 ዲና ከፊልካ ክንከይድ ኢና። ተፈዊስና ኢልና ክንመጽእ ኢና። ባይ ዘ ወይ፣ እቶም ኣብኡ ከይዶም ከይድና ኣሎና ዝበሉ እሞ ከምዚ ኮይንና ኢና ዝበሉ ዝሞቱ ርእየ ኣለኹ። ምናልባሽ ክልተ ወይ ሰለስተ ሓዊኹም ኢኹም ዝተባህሉ ማለት እዩ። መጺኦም ሰርጀሪ ዝገበሩ ርእየ ኣለኹ። ፐርሰናል ኣነ ዝፈልጦም እየ ዝዛረብ ዘለኹ ማለት እዩ። እቲ ካብ ኣምላኽ እንተኾይኑስ ከምታ ቅድም ኣቢለ ዝበልክዋ ክትፍጸም ትገባኣታ። ተዘይተፈጺሙ ግን ካብቲ እነለልየሉ ሓደ መገዲ እዩ ተባሂሉና ማለት እዩ። ካብ ኣምላኽ እንተኾይኑ ኸዓ ድሕሪ 6 ወርሒ ድማ ካልእ ሽግር ክመጸና እዩ ማለት እዩ። መሊስና ኸዓ ድሕሪ 6 ወርሒ ክንከይድ ኢና። መሊስና ኸዓ ድሕሪ 6 ወርሒ ክንከይድ ኢና። መሊስና ኸዓ ድሕሪ 6 ወርሒ ክንከይድ ኢና ማለት እዩ። ላምሲ፣ ብኢዳ ቀርባስ ብእግራ ትሓክኽ ይብሉ። ኣምላኽ ምሳኻትኩም እየ እናበለና ከሎሲ ንኣምላኽ ከምቲ ኣብ ብሉይ ኪዳን ዘሎ በዓል ራእይ ንሱ ካብ ኣምላኽ ተቐቢሉ ክነግረና ናብኡ ንኺድ ንብል። ብደረጃ ማሕበር ኮነ ብደረጃ፣ ስለዚ እታ መፍትሒት ንሕና ምስ ኣምላኽ ዝህልወና እዩ ነባሪ። ከም ፓስተር ኮይነ ክዛረብ ተኾይነ ኸዓ ብዙሕ፣ ርእየ እንድየ። ነባሪ መፍትሒ ንስኻ ብግልኻ ምስ ኣምላኽ ዘለካን ተስፋ ቃሉን ድምፁ ምስማዕ ፍቓዱ ምፍላጥ እሱ እቲ ነባሪ መፍትሒ ዝመጽእ ማለት እዩ። ስለዚ ናብኡ ክንከይድ ኣለና። ናብኡ ከይዶም ፈውሲ እንተተቐበሉ ሓጢኣት እዩ ኣይበልኩን ማለት እዩ። ስለዚ እታ መልእክቲ እንታይ እያ ዘላ? እግዚኣብሔር ኣብቲ ሕብረት ዘለዎ ኣብኡ ኣሎ። ስለዚ ንሕና እንታይ ንግበር ማለት ሕጂ? እንታይ ኢሉ ንግበረለይ ግበረለይ ዘይኮኑ ኢሎም እቶም ኣብ ኣንጾኪያ ዝነበሩ ንግበረለይ ግበረለይ ዘይኮኑ ተኣኪቦም እንታይ ኢሉ? ገጽ ኣምላኽ ክደልዩ ተኣኪቦም። ሓቀይ ከመይ ነይራ? ገጽ ኣምላኽ ክደልዩ፣ ቅዱስ እዩ ዝበሃል ብትግርኛና። ንእግዚኣብሔር ሲ ገጹ ክደልዩ፣ ክብሪ ኣምላኽ ክፈልጡ፣ ብዛዕባኡ ኣብቲ ናቱ ህልውና ክብሪ ክህሉ ምስ ተኣከቡ እዩ እግዚኣብሔር እንታይ ገይሩ እዩ ዝብለና? ፈልዩ ይብለና። እቲ ጸጋ፣ መቸስ ዝተፈላለየ ጸጋ ይፍልጥ እዩ፣ ሓቀይ? ንኩላህና ተዋህብና ተነጊሩና እዩ ትማሊ። እቲ ዝወሃበና ጸጋታት በብዓይነቱ እዩ። ብዙሕ ተጠቒሱ ነይሩ ትማሊ፣ ኣነ ክዝክር ከለኹ። ግድን ኣነ ኮታሕ ምታሕ ፈቱ እየ እሞ፣ ይፈቱ ጥራሕ ዘይኮነስ ክገብር ይኽእል። ስለዚ ንወደብ ከዓ ከምኡ ዘይኮነ ኢለ ኣነ እንተ ደኣ ሸሽሙ ገይረ ጸገም እዩ። ስለዚ በቲ እግዚኣብሔር ኣባና ዘቐመጦን ኣብ ልብና ዘሎ ከዓ ዝነድድ ዘሎ ነገርን እግዚኣብሔር ብኡ ክሰርሕ ዕድል ክንህቦ ሓደ። ካልኣይ ከዓ ከም ሕብረት ንሕና ናይ ብሓቂ እግዚኣብሔር ኣብ ማእኸልናስ ብዙሕ ተኣምራት ክገብርስ ርኢና ኣለና። ብጣዕሚ ኣብዚ ቤተክርስትያን ሲ ክጽብጽቦ ኣነ ዝኽእል ሲ ተገብረ ብዙሕ ተኣምራት ኣሎ። ንፈልጦ ዲና ኣይንፈልጦን ኣይኣብልን እየ። ሓብትና ሒማን ክትምስከሮ ሓደ ግዜ ዝከረኒ ኣብ ዓርቢ ዓርቢ ተገብረ ጸሎት ሲ ብዙሕ ብጣዕሚ ናይ ብዙሓት ኣሕዋትን ኣሓትን ሕቶ ነይሩ፣ ሕቶ ነይሩ። ግን ኩሉ እግዚኣብሔር ሓደ ብሓደ መሊስዎ ናይ ኩሉ። ከምዚ ዓውዓው ብዝበለ ድምፂ ኣይኮነን፣ ግን ተጸቢናዮ እግዚኣብሔር። ይዝከረኒ ሓደ ግዜ ሓንቲ ሓብቲ መፅያ፣ ኣነ ንእሱን ነይርና ኣብቲ ናይ ማሕበር ደቂ ኣንስትዮ ነይሩ፣ ኩሉ ሰብ ኮይኑ ዳርጋ ኣይነበረን። ኣነ ንስን ኮፍ ኢልና፣ ስኢልና ኮፍ ኢልና ንዕልል ነይርና፣ ናይ ዓረብ ጸሎት ነይሩ። ብፍቓድ ኣምላኽ እታ ሰበይቲ መፅያ ኣብቲ ገዛ ማለት እዩ፣ ኣብቲ ገዛና መፅያ። ጸሎት ዘለዎ መሲልዋ መፅያ። ግን እንዳዕለልና ከለና እቲ ታሪክ ህይወታ ትነግረና ነይራ፣ ጸገማታ ኩሉ ትነግረና ነይራ። እሱ ይዘክሮ ኣይፈልጥን እየ። እንዳነግረትና ከላ ግን እንታይ ኢልና እሞ ዘይንጽሊ ሕጂ ኢልናያ። ናይ ውላድ ጸገም እዩ ነይርዋ። ብዙሕ ከም ዝፈተነት፣ ብዙሕ ከም ደኸመት፣ ብዙሕ ከም ዝሓዘነት፣ ከም ዝጓሃት፣ በብዓይነቱ ዕላል ትዕለና እሞ ዘይንጽሊ ኢልናያ። ጸሊና፣ ኣምላኽ ባረኽ። ድሕሪ 3 ወርሓ መፅያ፣ ህፃን ኣብ ማህፀን ኣሎ ኢላትና ይዝከረኒ እዚ። ያ፣ ማለት ኣብ ብኣና እግዚኣብሔር ይሰርሕ ኣሎ ማለት እየ፣ ይሰርሕ ኣሎ። ብህይወት ህያዋን ኮይኖም ኣብ ማእኸልና ዘሎ ኣሕዋት ኣሎ፣ ሓቂ? ክትሞቱ ኢኹም ተወዲኡልኩም ተባሃሉ። ካልኣይ ግዜ ካብ ተወለድ ክንደይ ዓመት ሞ ጌርካ ይሱ? ክንደይ ዓመት ጌርካ? 13 ዓመት ኮይኑ ኣሎ፣ ኣምላኽ ባረኽ። ተወዲኡ። መዝሙር ናይ ሓውና ዳኒ እንታይ ትብል ሞ? ምስክር እየ ትብል መዝሙር ኣላ፣ ምሽ? እዎ። ምክንያቱ ነይሩ፣ ዳንኤል ኣብኣ ነይሩ። ኣነ ብህይወት ሲ ኣብኣ ነይሩ ጥራሕ ዘይኮነስ ንዓይ ኣብ ስራሕ እንዳመሃርኩ ከለኹ፣ ኣብ ቦርድ እንዳመሃርኩ ከለኹ ተምሃሮ ከምዚ ኢሎም ይዝከረኒ። ቴሌፎን ጭር ኢላ ዳኒ ደዊሉ፣ ኣንዩዥዋል ዳኒ ከመይ ገይሩ ድውል? ሳምቲንግ ሮንግ ኢላ ኣልዒላ ቴሌፎን ማለት እዩ። ዋት ኢለኒ። ይዝከረኒ። ገብራት ኢሉኒ። ናይ ኢሳያስ ነገር ተወዲኡ እዩ። ያ። እታ ዝሃብኳ መልሲ ግና እዚኣ ነይራ። እንታይ ኮይኑ ኢለዮ? ከምዚ ኮይኑ፣ ከምዚ ኮይኑ። ሕጂ ደቂ ኢሳያስ ከመይ ገይሮም ከም ዝዓብዩ ጥራሕ ኢና ሕጂ ክንዘራረብ ዘለና። ከምዚ ኢሎምና እዮም፣ ከምዚ ኢሎምና እዮም፣ ከምዚ ኢሎምና እዮም፣ ከምዚ ኢሎምና እዮም። ምሽ ኣብኣ ነይሩ። ኣነ ኸ ኢለዮ፣ ዳኒ፣ የስተንፍስ ደሎ ኢለዮ። እዎ ኢሉኒ። እንተ ደኣ የስተንፍስ ኣሎ፣ ሱቕ በል ኣጆኻ ኢለዮ። ኣባራ። ኣምላክ ከዓ ገይርዎ። ስለዚ እግዚኣብሔር ኣምላኽ ሲ ድምፂ ስለ ዘይተገብረስ ኣይገብርን ኣሎ ማለት ኣይኮነ። ኣብ ማእኸልና ይገብር ኣሎ፣ ግን ከም ፍቓዱ ኸ እዩ ዝገብር። ሓቀይ ድየ? ከም ፍቓዱ እዩ ዝገብር። ካባይ ክውገደለይ ዝደልዮ ነገርስ ኣሎ። ነፍሲ ወከፍኩም ህልወኩም እዩ። እግዚኣብሔር ግና እንተደልይዎ እዩ። ጳውሎስ እውን ከምኡ ኢሉ ኣሎ፣ ጢሞቴዎስ እውን ከምኡ ተባሂሉ ኣሎ፣ ዝተፈላለዩ ነገራት ኣሎ። ስለዚ ግድን ናብዝን ናብትን ምባልሲ፣ ነቲ እግዚኣብሔር ዝሃበካ ክብርን ነቲ እግዚኣብሔር ዝሃበካ ዘላለማዊ ጽድቂ ህይወትን ዘይምእማን እዩ። ዘይምእማን እዩ ማለት፣ እንተ ደኣ ጸጋ፣ ፍሉይ ጸጋ ዘለዎም ኣሎ ኮይኑ፣ ግና ከምዚ ሓኪም ቤት እንኸይድ ዘለና፣ ከምኡ ወሊሶ ድዩ ዝበሃል ኣብ ዓድና? ወሊሶ ዝበሃል ነበር ኢትዮጵያ፣ ወሊሶ ምኻድ ኣይኮነን። እዚ በዚ ክንጥቀቕ ኣለና። ኣሕዋተይ፣ ንሕና ኣብ ቅድሚ እግዚኣብሔር ኣምላኽ እንተወዲቕናሲ፣ ኣምላኽ ጸማም ከኣ እንተኾይኑስ፣ ደን ክንስዕቦ የብልናን። ኣሜን። እዚኣ ዝብል ኣለ። ኦኬ? የስ። ሕጂ ክንከይድ እዋ። ኣነስ እንታይ እቲ ስለ እንታይሲ ከምዚን ከምዚን ኢልና ክንሓትት ዝኸብደና እዩ። ሕጂ ነታ ቡን ክሳይ ንገብር። ሕጂ ግና ናብታ ቡን ንኽንከይድ። ነታ ቡን መዳለዊት እያ። እወ፣ ወዲኤ።